بانديراي مرقتي إخي بحاكي حبرتاتكي مسواناتاتكي تحواوي سوم صحابي كنتي ريتنا تي ودتي إخي ودتي أبيت فرما كتصدقلكي يا مانا تقام نمبلبلكي ريتنا تي ودتي إخي ودتي كلن دخي تقاليفك يوم عميتي حرر رأس وسناتي دا أناتي من مولا كما خي عينت كرتوي لك ويتبلت مسمس بالفتشم زتبكلت من مولا كما خي عينت مع رأفال وزملت كوتشاف نبجاف خفقم زتتنكفت بانديراي قرعتي اندخي يترقالو ميداخي كنقويولينا دكفي كنقوارزو ششاكي بانديراي مامي تيتبغتي فناتيتين بعقلي على كحناي لناخي كما هارالو تايكي بانديراي تتمتمني أصحيتاو الرخي دفرني تاقشكو نشعن دقالي نابخي يبلني ولي من مولا كما خي عينت كرتوي لك ويتبلت مسمس بالفتشم زتبكلت من مولا كما خي عينت مع رأفال وزملت كوتشاف نبجاف خفقم زتتنكفت بانديراي قرعتي اندخي يترقالو ميداخي كنقويولينا دكفي كنقوارزو ششاكي مامي تاي بانديراي مترتي فناتيتين بعقلي عليك حناي لناخي كما حرارو تايكي بانديراي تتمتمني أصحيتاو الرخي دفرني تاقشكو نشعن دقالي نابخي يبلني ولي سلام تخطاتلتنا إذا channel كما تكونوا سنة كتكونوا ناي وتر تونيتنا بحقنانيو لومون كم وتروا قد أسنو وانا وانت عستوتات حزنا لكم مسينا لنا كسامو داتنا إذا مدام سانا كتصنحوا بخبرنا عدمكم نايلومي مدب فليز بلايك هون بخل زوريا زكاية زلو بوليتيكان أكايدا وتحضراو بنقصقاساتن كله كنركن فتنينا ساني احنا دما مجمريا بعالم درجة هنرينا كنا ونا بكبابينا زفتصم زلو كنتات كنرن كنتنتنن كفتنينا لايك جيركم جمرو ريتقومن حسابكمن بهاناس منقد قدفو مجم أب كبابينا لنكني حمال قربيت هلكان زيز مسل نقول حدش دراما زفتر قربيت سلزلنا نعو زيادة خنرينا حدش فخرا حدش تهدي جميرو لقن زقرمي خات فخراس كي تبقى سعولنا بيقوز يخيط كم زول خنرينا مجمر ياقن بس خنجمر. Multiple outlets reporting that the U.S. military would be ready for potential action as soon as today. The Wall Street Journal reports that the U.S. has gathered, quote, the most air power in the Mideast since the 2003 Iraq invasion. And the Journal is reporting that Trump is weighing an initial limited strike to force Iran into a nuclear deal. Trump has confirmed that a limited strike is among the options. انتايوم زبلو زلو كم تريوام زلوهم كابلو معالت جميرهم أمريكا قبل على إيران مدقعتن غارمو ملو دلونات كيرهم كم زلو يمتنقرو زلو سلازي إيران كساب حجد برز كتبلاي كعالتن ورا الشوكر شوك جراتهم على مالتيو هنياتو أبكو تشحن سلستن ويون أبشن شعتمتن تهس عن إيرا كوروا خلو حيزوم مزنبرو وتهدراوك أوما تكنولوجي بموليهم قريبهم زلو نزو بمولو قريبهم لا خلو إيران تحت كتبلاي ترايتن فريها أبتي أمريكا تدوليو زلا ديل كتأتو يمرتاتن سلازي دونالد ترامب حانت لا فيديو بكالك زي خمسالكم اتناتو أما خارنا يزو بازي ستيف فيتكوف زبال أب فوكس نيوز أبز قبرو انترفيو نزو غولو حسين قريبنا خلنا هاسي سلمتا يوم ديلكو قبرو زي مرتو زلو إيران يلوسي تقريموس حريقو قبل هيكلني يجن نبحكي بأنكرو حتيتن من نابل دونالد ترامب التي أما خارنا تكميلو حتيتو خلا زرار با نزو غولو حسين أكيبهم زلو ني إيران ساعتنا مقبارجن أبزي بقمت على هنريال لنا إيران حنتي بعلم أمريكانز بلوازلو إذا عندنا ترامب نسمعيه الزخول لحسين غير أمريكا أفراري هاكت من الاستغل ديا ولا أنتاي كاب أفهم كن سمعينا. I guess I can say I am considering it. He also was given a timeline to the theocratic regime.
Well, we're going to make a deal, or we're going to get a deal one way or the other. Deadline firm to make a deal? I would think that would be enough time, 10, 15 days, pretty much maximum. Now remember this. This is important. It's worth recalling that ስለዚ ሓደ ክልተ ሰሙን ሂበዮም ኣለኹ ኢሉ ኣሎ እዚ ክልተ ሰሙን ኣነ ክሪኦ ከለኹ ንኩናት መዳለዊ ዳ እምበር ንዲል ንክበፅሕ ድሌት ስለ ዘለዎ ኣይመስለንን ክሪኦ ከለኹ ኣነ ምክንያቱ እቶም ናይ ኣሜሪካ ኣካይዳ ብዙሕ ግዜ ዝረኣዩ እንታይ ይብሉ ኣለዉ በዚ ኩነታት እዚ እስከንረኣዮ uranium enrichment and that Tehran has not offered to suspend it voluntarily. President Trump warns that he's considering limited strikes on Iran to pressure the country into a deal. He's insisted that Iran cannot obtain a nuclear weapon, but has not said what precisely his objectives would be if he ordered a strike, but gave a stark warning to Iran. Do you have any message to the Iranian people? The Iranian people in Iran or people here? People in Iran. They better negotiate a fair deal. ከም ንሪኦ ዘለና እቲ ኩነታት ናቱ ወላ እቲ ድሌታት ናይ ዶናልድ ትራምፕ ቬክ እዩ ከምዚ ንፁር ኣይኮነን ስለዚ ንፁር ዘይገብሮ ዘሎ ድማ ብዕላማ እዩ ምክንያቱ ኢራን ሕራይ ክትብል ስለ ዘይደሊ ዘሎ ይመስል እዚ ኩናት እዚ ዶናልድ ትራምፕ ይኹን ኣሜሪካ ዝደልይዎ ኩናት ከም ዘይኮነ በብዙሕ መንገዲ ሰሚዕና ኣለና ግን ተገዲዱ ያቶ ስለ ዘሎ ተገዲዱ ክብለኩም ከለኹ ከዓ ከምዚ እጢጢ ክብል ኣይኮነን ግበራ እንተተባሂል ክገብራ ጥራይ ዘሎ ካል ኣማራፂ የብሉ ክገብራ ጥራይ ዘሎ ስለዚ ከምዛ ናቱ ገይሩ ክጓየላ ክኽእል ኣለዎ ቀላ ገይሩ ተታሒዙ ዘሎ መራሒ ምዃኑ ርኢና ስለ ዘለና ሓንቲ ብዚኣ ክበኩም ንክኢላታት ኣምፅኡ ኣብዚ ክዛረብ ትሪእዎ ዘለኹም እታ ቃውማናቶም ዳርጋ ክቁፀር ዘይክእል ሓፂነ መፂን ቀሪቦም ኣለዉ እዩ ዝበሃል ዘሎ ኣብዚ እውን ሓንቲ ዳርጋ ንኢራን ከይተበገስኩም ተዳሂልኩም ግደፍዎ ነቲ ኩናት እዮም ክብልዎም ደልዮም እየ ድብል ኣነ ረእይዎ እዚ ሊስታ ኣብዚ ወፂኡ ዘሎ በቃ እቲ ዲፕሎይመንት ናቶም ኣብቲ ማእከላይ ምብራቅ ወይ እውን ኣብ ከባቢ ኢራን ቁፅሪ የብሉን ክልተ ኤርክራፍት ካሪየርስ መራኽብ ኩናት ከምኡ በሎ ኩሉ ዓይነት ጀታት ክሳብ 35 F-35 ዝኾና ነፈርቲ it's a big list ዓብ ሊስታ እዩ ኣብዚ ተዘርዚሩ ዘሎ ስለዚ ክንምንታይ ሓፂን ኣኪቦም ከም ዘለው እዚ ተኣኻኺቡ ዘሎ ሓፂን ድማ ንምንታይ ዕላማ ሕጂ ንስማዕ እዩ Admiral, let me begin with you. Tell me about the firepower that we've assembled in the Middle East. You started with a comparison to 2003. It's also like 1990 Persian Gulf War I. This is a huge amount of U.S. firepower, and let's kind of do it from the outside in, if you will, in concentric rings descending like Dante's Inferno. On the outer rings are big strategic bombers. They can come all the way from the United States. They can operate from other bases, but at distance. Inside are the two aircraft carriers. One you see ከም ትሪእዎ ዘለኹም ዓብዪ ወታደራዊ ጭዋዳ እዮም ገቲሮም ዘለዉ እዩ ዝበሃል ዘሎ ብሕፅር ዝበለ በቲ ቋንቋናቶም ዓብዩ በቃ ዓብዩ ስለዚ ኢራን ነዚ ኩነታት እዚ እንታይ ብኸመይ ትሪኦ እያ እንታይ እያ ክትገብሮ ንዝብል ድማ ኢራን እውን ነዚ ነገር እዚ ብኸመይ ይዕዘብዎ ከም ዘለዉ መራሕናቶም ተዛሪቡ ኣሎ ግን እቲ ኩነታት እስከ ቁርብኦም ወገን ንስማዕ እዮ ምክንያቱ ክንዲ እዚ ዓፂን ኣምፂኻ ብዙሓት ከም ዝብልዎ ዘሎ እዚ ሎጂስቲክስ እዚ ብቢልዮናት ዝትመን ዋጋ እዩ ስለዚ ክንዲዚ ሓፂን አንቀሳቂስካ ሳክት ንመናወራ ጥራይ ክኸውን ኣይክእልን ይብሉ ስለዚ ክጥቀምሉ ክግደዱ ከም ዝኾኑ ወይ እውን ንክትጥቀመሉ ምስ ወሰንካ ጥራይካ ክንዲዚ ሓፂን ተንቀሳቀስ ስለዚ ክንዲዚ ንብረትን ክንዲዚ ወታደራዊ ጭዋዳን ምንቅስቃስ ሓንቲ ከይገበርካ ክትምለስ ኣይትኽእልን ኢኻ ዝብል ስነ መግወት የብል ኣሎ ምናልባት ክሳብ ሕጂ ግዜ ዝሽምትዎ ዝነበሩ ንመዳለዊ ግዜ ክኾኖም ዝኽእል ይመስል ዘሎ ሕጂ ግን ዝኣክል ሓፂንን ዝኣክል ነገርን ቀሪቦም ስለ ዘለው ካብሎም መዓልቲ ጀሚሮም ኣብ ዝኾነ ይኹን ግዜ ክሃርሙ ይኽእሉ እዮም ኩነታት ነገራት ሪኦም ክሃርሙ ይኽእሉ እዮም ዝብል ገምጋሚ ዝወሃብ ዘሎ ወልቲ ኣይሆፕ እዚ ኩናት እዚ ተርፍ ክኸውን ግን መቸም እንታይ ምክንብል Were you going to get a deal, or it's going to be unfortunate for that? What the President of the United States says. Sometimes he threatens. Sometimes he says this must be done and that must not be done, which means that they seek domination over the Iranian nation. Trump's armada is heading towards Iran. American bases in the region are buzzing. Trump has renewed military threats amid a diplomatic push to end the crisis. Aircraft have been deployed. One US warship is already stationed in the Middle East. One more is on its way. And Ayatollah Khamenei isn't backing down either. He has threatened to sink US aircraft carriers. They say they have sent a ship to Iran. A ship is a dangerous machine. But more dangerous than a ship is the weapon that can take it to the bottom of the sea.
بحفش إيران كابزي حاتين ود حاتين فرينا يلنا زمثل ناي دفيانس ناي مختي قنقع يزارب زلو حقنا مزراب كالا ماراتون يبلومن كم نريو زلنا كالا مارات يبلومن كم كتو تراي زلو وي كمار خلهم إذا كبلهم تقلال خدم سسلهم وي كم كتلهم كالا مارات يبلومن أبز قدايزي سلازي زي حجي نريو زلنا كنتات كبيت كنتاتيو نما كالا مبرا بعبيو دما نسلمتاي نزنا إيران دقاقمو لنا أيقبرو مسناتنا زتا أساسر نقرالو أمريكا مسانا سيرات الله يبلكم يلو أتي أمونغ أمريكان إيران كقاتم زخل كوينات كم زنا فنزويلا ناي ساعتات ويون كم زي حلفز قبرو أبحنت ليت مسي خامت قاعدة تقبرو كم ترايك قونا يكونن يزبال زلو عابي ما يبنا وارح قاطل زخل عينت كويناتيو كقاتم زخل يوم زبل زلو سلازي أبتح وقاف نايت كويناتتي نابير تراقص كاز قبر عند راون كل غلي زبلنا يزي كبابينا كيلاتات اتدمص እና عبيه ይመጻሉ ስለዚ ምስቲ ብልጽግና ገጅፎታት ራዊ ኣጽዋርና ብሰሜን ዝጓር ዘሎ ከምኡ ድማ ጽንሒልናውን ክንርየናት መናውራን ፈኸራን ዝገብሮ ዘሎ ምዝ ኩነታት እዚ ዝተኣሳሰረ ኣለዎ እስራኤል እውን ብዛዕባ ቀርን ኣፍሪካ ስትራቴጂ ናታ ከስማዓኩም እየ because there are a lot of connections مزنا إيران كينات إسرائيل حدث أسرت الله أبكرنا في كترة كونس أبي من أسرت الله كنا كريين نازي سلزي بعبيو الزج برزولو كونتات أبكرنا أفريقيا بعبيو أما كلاي مبرا عبنت بمغيرو كون زغليهم زبلو زلو جلا كيلاتات زبلو زلو إيران أسم بعدي تتعامون كتجبر تخل تخون يبللو مغنياتو كد محجو بمعدين يرو حجو كن فيت كقطمون سلزغلو إيران لما أبكبابي أمس يوم ما سلزلو قال نجار كتجبر تخل تخون الترجم التسرعتنا إيران لما ناي هيود قال سيخك على أمارات يبلون ناي جدنيو زلاتون زي بلون كواقع باقي خطفت تسعير بس سرعات بوغيري كتف again أبي إيرتراون كان ملالسو تمساسل لسلزلو بلصقنا نتم نعوزل أخوزلو زدفو زلون ني سراويتنا إيرترا بإثيوبيا تيوصلو سلو سلزدف كدفي لكونن زواغا زلو أفدق بحر دلنا قالت راي كونن أفدق بحري بوازا فزازا يركبني سلزي أبي إيرتراون سرعتنا مقيار حلمي زلو سلزي there is a proportionality مالتي تمساسلنا تلو proportional يبلون يجن تمساسلنا تلو مخنياتو إيران بس حدا أبي جوبيات كتواغات دالو زلا إيرترا مس حدا أرقاش زخونة زحبته قصل دمسل هذا إيكان تحبيتو سي قلت ما لا تايكون لذي بلصقنا أنا بانا جوز خبر زخلل إيران نب أمريكا مس كله أداخرتان إسرائيل نب إيران تقبر زلنا حدا يكون إيران كبيد نجاريزي ولا كإيران أكل عم تلهم بعبيو من أمريكا إسرائيل نقوله أبحدا جزي خد قتب مقبول تقرباب تزلوا دما فتحوا زي بالكأنس أركا زخونة أجندة جبر زخل ناقونة سلسك قليل لا يكون بعبيو تكونتات بإيرترا تري خلاق إيرترا السودان مستقراهم مسكالو كله أبو كبابيا تبوظ غنا زند نازل لهم السعودية مسكالة لذي إيرترا تخمس أزخل بخلو استسأل إسرعتيو there is no similarity كنا ولا دري باللانجن تمساسلنا تلو أتجزيه التايمينج ناتو دما كتحاز غل مخانو زنقرو أكلات تلو أوكي ስለዚህ ነዚ ኩሉ ዝጋፈጥ ኣሎ ዘሎ መድረኽ ኢና ዘለና ንብል ዘለና እዚ ከምዚ ኢሉ ከሎ ምናልባት ብካልእ ገጽ ምናልባት ኮንዶኾን ተስፋ እንተሂብዎም ንኣሜሪካ ተስፋ ከብ ዝኽእል እኳ ኣይመስለንን ግን እቲ ኣከጋጥም ዝኽእል ካልእ ገጽ ናይቲ ኩናት ድማ እዚ እዩ Trump is pressing ahead with a new round of tariffs today after really a devastating ruling from the Supreme Court that determined his sweeping emergency trade duties are illegal. This morning, the president announcing on social media that he's raising worldwide tariffs to 15% after signing a 10% global tariff order late Friday. And today, the president continues to lash out at the Supreme Court, calling its 6-3 court decision on his signature economic policy extraordinarily anti-American. I want to bring in CNN Julia Benbrook. ሕጂ እንታይ እዮም ዝብሉ ዘለዉ ዶናልድ ትራምፕ መቸም እቲ ስፕሪም ኮርት ናይ ኣሜሪካ ቤላ ገይሩ እንዲ ኣላሂዎ ዘሎ ኣይተዋሕጠሉን ኣሎ ስለዚ ትራምፕ ካልእ ዓይነት መጀመርያ 10% ኢሉ ነይሩ ሕጂ ድማ ናብ 15% ታሪፍ ናብ ኩሉ ግሎባሊ ናብ ኩሉ ዝኸይድ ገይሩሎ ነዚ ድማ መህደሚ መንገዲ ረኺበሉ ኣለኹ ወይ እውን ካልእ መስኮት ረኺበሉ ኣለኹ سوبريم كورت بزي زي حقاون دحريلوني ان كونستيتيوشنال دحريلني كال منقد له كاب تقوام كال عناقص ناي تقوام تتكيمون كغبر يخلي بمبال انصار تبيت فردي ناتو سقم تخجبر يغايلو سلازي كم نري زلنا ገለገለ ኪላታት እዚ ነገር እዚ ክግበር ይኽእል ድዩ
قد حجز تجبره ذي حقاوي الوقلة Supreme Court كما يجرنا زجبرالوس. What do we know about these tariffs and the president's plans moving forward? Yeah, Omar, when the Supreme Court ruled yesterday that President Donald Trump violated federal law when he unilaterally imposed sweeping tariffs across the globe, which is, of course, a key part of his agenda during the second term, he made it very clear that he was not happy, and he doubled down. In fact, he announced that he was imposing a 10% additional tariff on top of levies already in place. كم تريوا زلهم نتت قبرو زنبركا تعريف سلطان يبل كان زي حقاو تكباري خات قبر نيركا زي تباهله دونالد ترامب نو كم زبالي لنيلو كالي من قد غيرو ايت التحقوس عجون كمتسيه بمبال سقم تكوسد نريا لنا سلازي this is actually ناي بحق زغرم كنتاتينا نرزا لنا دونالد ترامب بقليلو من قد صغير ايكونن ناي بحق نتحق قوامنا امريكا نتحقنا امريكا نتخل السيستم دما تشالنجز قبر عينت مراحيو that's why بزحات እዚ ሰብ እዚ ናይ ዲክታተራዊ መንፈስ ኣለዎ ወይ እውን ኣካይድ ኣለዎ ዝብልዎ ነቲ ናይ ኣሜሪካ ሲስተም ቼክስ ኤንድ ባላንስ ዘለዎ ንዑ እውን ቻሌንጅ ክገብር ዝደሊ ንሱ ዝደልዮ ጥራይ ክረክብ እዩ ዝደሊ ንሱ እንተዘይ ተሳዒሩ ትምርጫ ጌጋይ ነይሩ ንዑ ዝጥዕሞ እንተዘይ ኮይኑ እቲ ሃገር ናብ ሕማቅ ኩሉ ነገር ከም ዘይሰርሕ ጌርካ ናይ ምዝራብ ኣለዎ ስለዚ ኣገይን ሕጂ ድማ ከም ብሓድሽ ናይ ቤት ፍርዲ ክስ ክጅምር እዩ ማለት እዩ ነቲ ዝገብሮ ዘሎ ድማ ክቕፅል እዩ ወላ እውን ዝገይርዎ ዘሎ እውን እንተኾነ ናብቲ ኮንግረስ ክበፅሕ ክኽእል ኣለዎ እዮም ዝብሉ ዘለዉ ኣብ ኮንግረስ ክሳብ ዝበፅሕ ግን 150 መዓልቲ ስለ ዘለዎ ኣብኡ እውን ክጥቀመሉ ይኽእል ይኸውን ግን ኣብቲ 150 ድሕሪኡ እውን ከምዚ ሕጂ ውሳነ ተተዋሂቡ እቲ ገንዘብ ብምሉእ ክምለስ ከም ዘለዎ እዩ ዝግበር ስለዚ ዶናልድ ትራምፕ ምስቲ ናይ ኣሜሪካ ፖለቲካዊ ሲስተም ክበኣስን ክጨቃጨቅን ኢና ንርኢ ዘለና ኤውሮፓውያን ብግምጣሉ ካብ ኣሜሪካ ንምህዳም ብዙሕ ተበግሶ ገብሩ ኣለዉ Exciting times ahead, as Europe might actually be getting its act together when it comes to trade. I mean, we signed the Mercosur deal only a couple of months ago, and then came India, another massive deal. And now there's actually serious talk of an Australia deal that we might be able to close by March. And honestly, fuck yes, Europe. Let's diversify away from the US as quickly as we can. Because, as we all know, relying on one power for our economic survival is a recipe for disaster. ስለዚ ኤውሮፓውያን ታይም ዝብሉ ዘለው ኣብዚ ዋን እዚ ቅልጡፍ ዝኾነ ዲል ኣፍተር ዲል እዮም ዝገብሩ ዘለው ዝኻ እንታይ ማለት እዩ ኤውሮፓ ነፍሳ ዝኻለት ኣካይዳ ክትገብር ትደልላ ኣብዚ ከም ንሪኦ ዘለና ምስ ላቲን ኣሜሪካ ናይ ሕርሻ ዓብዪ ፍሪ ትሬድ ዲል ምስ ላቲን ኣሜሪካ ድሕሪ ነዊሕ ዓመታት ሜቢ ድሕሪ 20 ዓመት ኣብ መዕለቢ ገይሮምሉ ይበሃል ኣሎ ካብኡ ሓሊፎም ድማ ምስ ህንዲ ሓደ ዓብዪ ዲል ገይሮም ካብኡ ቀፂሎም ሕጂ ድማ ምስ ኣውስትራልያ ምዚ እንታይም ዝብልዎ ሳልሳይ ዲል ክገብርዎ ዝሓስቡ ዘለው ዕብይ ዝበለ ዲል እዩ because there is this ከም ትሪእዎ ዘለኹም ናይ ፓሲፊክ ኣውስትራልያ ቺሊ ካናዳ ከምኡውን ሙሉእ ኤውሮፓ ጃፓንን ደቡብ ኮርያን እውን ዘለዎ መስለኒ እዚኣቶም ብምሉኦም ብሓደ ኮይኖም ሓደ ናይ ፍሪ ትሬድ ዲል ንክገብሩ ይገብሩ ኣለዉ ኣብዚ ድማ ካናዳ እታ ቀንዲ ተረባሒት ክትከውን ትኽእል እያ ይብሉ ኣሜሪካ ድማ የላን ኣብዚ ስለዚ ኣሜሪካ ኣብ ዘበነ ዶናልድ ትራምፕ ንሱ ንታሪፍን ገለ ናብ ዝብለሉ ዘሎ እቲ ፍሪ ካብ ናፃ ንግዲ ክሃድም ኣብ ዘልየሉ ዘሎ እተን ሃገራት ዓለም ካልኦት ብዘይ ኣሜሪካ ናይ ናፃ ንግዲ ፖሊስን ዋዕላታትን ዲላትን ይገብሩ ኣለዉ ብርግፅ ገይሮም መፀኒዮም ኣሜሪካ እንተመፅያ ሕራ ኢሎም እዮም ክቕበልዋ ንኣሜሪካ ከዓብዩ ዝኽእሉ ይመስለንን ከም ንሪኦ ዘለና ግን እዚ እውን ሓደ ተበግሶ ኣሜሪካ ትመርሖ ዝነበረት ዓለም ሃገራት ካብኣ ወፃኢ ካልእ መንገዲ ከናድዩ ይፍትኑ ከም ዘለውን ወል እቲ ፈተና ናቶም ኩሉ ግዜ ብዓወት ይዛዘም ማለት ኣይኮነን ግን ጀነራሊ ከም ንሪኦ ዘለና እዚ ሓደ ተበግሶ እዩ ንኣሜሪካ ድማ ቁጣዕ ፈጢሩ ዘሎ እዩ ኣሜሪካ ዝመፃ ዘሎ ፀቕጢ ካብ ነፍሳ ጥራይ ዝብገስ ኣይኮነን ይብሉ ኣለዉ ወላ እውን ካብ ከባቢኣ ካብቶም መሻርክታ ካብ ፀላእታት ዝመፅእ ጥራይ ፅልኢ ይኮነን ዘለዋ መጀመርያ ኣብ ውሽጣ ፀገም ኣለዋ ፖለቲካዊ ፖላራይዜሽን ምፍልላይ ኣለዎም ምስቶም ቀንዲ መሻርክትና ዝብሎም ዝነበረ ዶናልድ ትራምፕ ድማ መሳቶም ፀገም ፈጢሩ ኣሎ በቲ ሓደ ነቲ ናይ ናፃ ንግዲ በዚ ታሪፍስ ገይሩ ንካናዳ ዝገብራ ዘሎ ንኤውሮጳ ዝገበራ ልዕልዩ ሓሊፉ እውን ንግሪንላንድ ብሓይሊ ክምንዚዕ ብዝበሎ ኣካይዳ ኣብ ኔቶ ዝገብሮም ብዘሎ ፀቕጢ ምስ ራሽያ ዘለዎ ሕግብግብ ነቲ ናይ ዩክሬን ዘይምድጋፍ ስለዚ እቲ ሊስታ ነዊሕ እዩ እዛ ኣብ ከምዚ ኤውሮጳ ካልእ ኣማራፂ ንክደልዩ ተገዲዶም ከም ዘለዉ ኢና ንርኢ ዘለና እቲ ምግዳድ ናቶም ግን ናይ ብሓቂ ክሰርሕ ይኽእል ዳይሰርሕን ንግዜ ዝግደፍ ኮይኑ
ብዙሓት ሰባት ግን ነዚ ሕጂ ዝካየድ ዘሎ ኩነታት ብዓብዩ ኣሜሪካ ብዙሕ ከሳሪት ሃገር ከም ዝኾነት እዮም ዝነግሩ ዘለዉ ኣሜሪካ ትኸስር ዘላ ሃገር እያ ኣብዚ ይበሃል ካብዚ ወፂና ካልእ ሓንቲ ላለንቀነ ኣዛራቢት ኮይና ዘላ ብኤሮጳ France and Germany are at odds over a new generation of fighter aircraft still in development. The French armed forces insist the jet must be able to carry nuclear arms, but for the Germans that's irrelevant because they don't have any nuclear weapons. A German-dominated aerospace firm has expressed doubts about the future of the multi-billion euro project. ከም ትሪእዎም ዘለኹም ኤሮጳ ፈፂምካ ንቅድሚት ክኸዱ ፀገም ኣለዎም ክንብል ከለና ከምዚ ኤሮጳ ብወታደራዊ ዓቕሚ ነብሳ ክትክእል ኣለዋ ተባሂላ ኣብ ዝጀሃረሉን ከብሮ ዝህረመሉን ዘሎ ግዜ ቀዳማይ ፀገም ናይ ኣሜሪካ ኣብ ናይ ኤሮጳ ትናቶም ጀትስ ወይ እውን ናይ ኤር ዶሚኒያንስ ማለት እዩ ኣብ ሰማያት ዘለዋ ነፈርቲ ኩናት ናቶም ድሩታት እዩ ዓቕሚ ናቶም ምስቲ ፎርት ጀነሬሽን ፊፍት ጀነሬሽን ዝበሃል ዘሎ ሕጂ ድማ ሲክስ ጀነሬሽን ዝስራሕ ዘሎ ምስ ዝወዳደር የብሎምን ስለዚ ንዑ ክገብሩ ተኮይኖም 100 ቢልዮን ኢንቨስት ገይሮም ጀርመንን ፈረንሳን ብሓደ ኮይኖም ክሰርሕዎ ተባሂሉ ነይሩ ስፔን እውን ተሓዊሶም ተኾነ እቲ ፖለቲካዊ ፍልልያት ስለ ዘለዎም እዚኦም ትማልዮም ኤሮጳ ሕብረት ኮይኖም እምበር ንዓመታት ዝቆማሽ ቀዳማይ ኩናትን ካልኣይ ኩናትን ኣንፃራሕቲ ድባልዑ ዝነበሩ ህዝቢ እዮም ወይ እውን ሃገራት እዮም ስለዚ ኣብ ኩናት ንዝመፅእ ነገር ኣብ ሓፂን ክኸውን ከሎ ይሰማምዑን እዮም ፈረንሳ ኒውክለራዊት ሃገር ስለ ዝኾነ ተነፈርቲ ኣብዚ እውን ድሓን በዚ ኣብዚ ዝረአ ገይሮም ነይሮም እንታይ እቲ ዘዛርቦም ዘሎ እንታይ እዩ ናይ ዘን ጀትስ እቲ ዘረባ ዝበሃል ዘሎ ጀትስ ከፍርዩ ደሊለው እተን ጀትስ ከፍርዩዎን ዝደልዩ ዘለዉ ድማ ኣብቲ ስፔሲፊኬሽን እንታይ እንታይ ከማልእ ኣለዋ ኣብ ዝብል ፈረንሳ እንታይ ትብል ኣላ ፍኹስ ዝበላ ኮይነን ኣብ ኤርክራፍት ካሪየር ክኾና ዝኽእላ እንተተኻይሉ ድማ ኒውክለር እውን ክስከማ ዝኽእላ ክኾና ኣለወን ትብል ኣላ ጀርመን ድማ እዚ ንዓይ ዘገድሰኒ ኣይኮነን ኤርክራፍት ካሪየር መርከብ የብለይን ከምኡ ድማ ኒውክለር የብለይን ስለዚ ንዓና እዚ ነገራት እዚ ኣድልየናን ይብሉ ሕጂ ብዚ ክትሪኦ ከለኻስ መን እዩ ድንዙዝ ንሕሪልካ ጀርመን እዩ ድንዙዝ ኒውክለር የብልናን ካብ ትብል ኒውክለር ከተፍርለካ ዓለም ኣበይ ኣትያ ኣላ ትሪኦ ኣለኻ ወረብ ንሱ ከማ ናይ ኒውክለራዊ ዲቤይ ዝገብሩ ዘለዉ ሃገር እዮም ስለዚ ኒውክለራዊ ሃገር ወይ ካብ ኣሜሪካ ክትፍንተት ተኮይንካ ኒውክለራዊ ፅላል ክትከውን ክደልለካ ዝበሃል ሓደ ዘረባ ኣሎ ስለዚ እቲ ኒውክለራዊ ፓወር ክትከውን ድሕሪ ኮይንካ ወይ ዩሮፕ ከም ነፍሱ ዝኻልእ ሱፐር ፓወር ክኸውን ተኮይኑ እተን ጀትስ ኩሉ መለክዒታት ከማልኣ ዝኽእላ ኤርክራፍት ካሪየርስ ናቶም እውን ክገብርሉ ዝኽእሉ መንገዲ እንተሎ ምሕሳብ ሕማቕ ኣይምኾነን ባህላ እዩ ብሓፈሻ ግን ኣብ መንጎኦም ዘሎ ሕዱር ዘይምትእምማን ኣሎ እቲ ኤሮጳዊ ሕብረት ጥሙር ዝኾነ ሕብረት ንኸይከውን ዝፍራሕ ብኸምኡ እዩ ምክንያቱ ጀርመንን ፈረንሳን ዋላ እኳ ማራ ብሓደ ዝሰርሑ ዘለዉ እንተመሰሉ ኣብ ብዙሕ ኣገደሲ ነጥብታት ኣይሰማምዑን እዮም ዋላ እቲ ኤሮጳ ሓያል ብሎክ ንኸይከውን ዝዕንቅፆ ናይዞም ክልተ ሃገራት ዘይምስምማዕ እዩ ኣይሰማምዑን እዮም ኣብ ብዙሕ ነገራት መሰረታዊ ዘይረዳድኦም ነገራት ኣሎ ስለዚ ኣብዚ ንሪኦ ዘለና ሕጂ እንታይ ክትገብር እያ ትሓስብ ዘላ ጀርመን ዘገርም ኮይ ነዚ ዲል እዚ ገዲፋ በቲ ገንዘባ ካብ ኣሜሪካ F-35 ክትገዝእ ትሓስብ ኣላ ኤግዛክትሊ ብድሕሪ መጋረጃ ነዛ ነገር ዝመን ነዚ ባእሲ ዝመን ነዳዲ እትወሉ ለፍሉጥ እዩ ኣሜሪካ ቢካዝ ንሓትሕዶም ተሰሚሮም ኤሮጳ ተወዳዳሪ ሓይሊ ኣየር ከይምስርቱ ስለ ዝደልይዎም እንታይ ገብርዎም እዮም ነዳዲ ይውስኹላ ኣለዉ እዚኣ ስለዚ ጀርመን ከም ዝገበረት ፈረንሳ ከምዚ ኢለት ክሰማምዑ ይከሉን ፈረንሳ ከምዚኦም ጀርመን ከምዚኦም እናተባሃለ እቲ ሚድያ ቤላ ገይሩ የባልዖም ኣሎ ከም ንሪኦ ዘለና ድማ ኤሮጳውያን መፍተት ጀርመን ምዃን ኩሉ ግዜ እዮም ዝኽእልዎ The Eurofighter, which was jointly developed in Europe, is getting on in years. Its makers launched a successor program in 2017. The new Future Combat Air System, or FCAS, was meant to enter service by 2040, but having developed the technology together, Germany and France are no longer in agreement about what comes next. As you know, France has different ideas to us with regard to nuclear weapons capability and aircraft carrier capability in terms of the specifications for aircraft construction and fighter aircraft construction. We're trying to resolve and able to ብሓፈሻ ከም ትሪእዎ ዘለኹም እቲ ቴክኖሎጂ ንኩሎም ክጠቅም ዝኽእል ክነሱ ኣብ ከምዚ ስለደይ ሰማምዑ ዘለው ንቅድሚት ክኸይድ ኣይከኣለን እቲ ፍልል ይረይዎ እዚኣቶም ኣብ ሓደ ብሎክ ብሓደ ዘለው ክነሶም ክሰማምዑ ይከኣሉን but on the other hand who is agreeing من كيسمع على ندحري لونكم listen to this one A new Middle East Eye report reveals rising tension between Saudi Arabia and the United States, and it all revolves around fighter jets, shifting alliances, and Riyadh's growing interest in Turkey. At the heart of the issue is Saudi Arabia's talks to join Turkey's next-generation Khan fighter jet program, a move that is irritating the administration of Donald Trump. ኣብዚ ኸ ከም ትሪእዎ ዘለኹም ስዑድያን ትርኩን ድማ ነዚአን ካን ዝበሃላ
معبولات نفرت كوينات كخنا زخلات تي كونسبت ناب نفرت جزء صغير زلو تي اندستري دما زعبل زلو كلتا تتصارر تهاجرات دما سلاز نبرا تردادين نساتن كسرحو نت بروجكت ديل سلاز جبرا أمريكا كتجرع جميرة لمغنياتو ناي سعودية جنزبن ناي تركو تكنولوجين مانيفاكتشرين أغمن كلتي ندر حويس كايو حدا عبي نفرت كوينات كفر زغل تكنولوجي كفتر زغل أغميو مغنياتو تركي درو تعاقم خمسة بدرونات رئيس لزلو التكنولوجي تبقعتنا له سلازي كابيتال عسرة سلازلو كابيتالن تسقاتاتن كمون كال ريسورسز كال جوادا ندحر وسيخ كالهم بفلاي كم ناي سعودية عينة الواز اللي هو هجر ندحر وسيخ كالهم ناي بحكي نقدميت كخيزغل بروجكت تبايلو أمريكا زيادة دمانا أمريكا ديكونه إسرائيل كتوقرع جميرة لنسا زيتو كعصرو حيلي أبت كبابية عبس لزلو سلازي إزيان فسين كعبس زي الرغباك ساب قربا ما زتفاننا زنبرا بعد خوينن هذا عب بروجكت فاند جيرن خدا كسمرا خلوها أوروبيان ناي 3-4 عامات بحد حبرت زق سقاس زنبر بوحدو أمريكا زلنا نقص لي كعلون سلازي زون نفسه زخاله فلليات ير اللي يبلو ناي مودا تكفال نايزي كبابينا دما بس غيرنا هنودوينا Storm erupts in the Middle East after the shocking comment by the US ambassador to Israel, Mike Huckabee. In a recent interview with right-wing American commentator Tucker Carlson, Huckabee said Israel has biblical right to much of the region. The comment has drawn sharp reactions from Arab and Muslim nations كم نريز لنا أبز حلفة وانتاي لكم نيرة زي ناي أمباسادرنا إسرائيل بأمريكا أمباسادرنا أمريكا بإسرائيل إسرائيل نتي مع كلام مبراك توزد خلي أملاخ يبوم يلو لكم نيرة سلازي زازر بازيا هاجرات In the world, there are about 16 million Jews. Theoretical thing like, oh, you know, do my grandparents do this or do that? It's like, no, we have a right to be here because my ancestors were here. Okay, how do we know they were here? I'm just... بحفشة أبكال فيديو زي كونت نيرة إسرائيل كتوزد خليات مريت يلو there was this video سديد لكم نيرة يا بي كم زل زي نيرة أمودا تاي أسمعكم نيرة كمان سمعوها Genesis 15 deed. It would be fine if they took it all. You've appealed. كم زاد رغم كل كوز دوا يقول يا مزبلة نالكم سعود عرب زمرحاتو هجرات عرب كبد ملسي ترير ملسي حدا دعرة حدا كوب جميرة مالو مغنياتو زي جهست نا عالم لخاوي حقي كم زخونن international law violation نا charter نا United Nations زهرم كم زخونن لولاونت سعودية نزي كاتيجوريكالي وين ملو بملو تنسقط رايدي كونس عبي انوات كم تزغلت حساسبنا كايداني بمبال أكن دابز قداي زي تزارب ني معرباوي ويست بانك زبال نايتي فلسطين إسرائيل نعوك كباب تدليل زلا نعو علم دويلو كقامة همزلوهم دمصهم يسمعوا له دارقا بمولهم هجرات عرب كمون مراح نايت هجرات عرب ونايتهم إسلاميين هجراتن استفل عليه ترير زخونة مجلسي كوتسك أميلو زدما النزي أمباسادر درو ترير زخونة تقاومه نأمريكا دما عب تقاومه قاتي مالون إيران كتحرم فتو دليل زلا كال ني هجرات عرب كقطع زغل سقمتي كاب إسرائيل تبقيسلو شيت ستورمي بعال زون نفسه زخالة عقرقر فتيرو لك نبل خلينا ناو كل زنر يزلنا كبابينا زلو كايدا ናብቀርን አፍሪካ ምስል እንመለስታ ይመስል ከጥፋቱ የማይማረው አጥፊ ቡድን የትግራይን ህዝብ ለዳግም ችግር ሊዳርግ በመነሳቱ ህዝቡ በቃ ሊለው እንደሚገባ የጠቅላይ ሚኒስትር አብይ አህመድ የምስራቅ አፍሪካ ጉዳዮች አማካሪ ሚኒስትር አቶ ጌታቸው ረዳ ገለጹ። በአዲስ አበባ የሚኖሩ የትግራይ ተወላጆች በወቅታዊ የክልሉ ሰላም ጉዳይ ላይ ውይይት አካሂደዋል። ውይይቱን የመሩት አቶ ጌታቸው ለህዝቡ የማይጨነቀው ቡድን የትግራይን ህዝብ ለዳግም ችግር ሊዳርግ እየተንቀሳቀሰ መሆኑን አብራርተዋል። ከጦርነት ውጭ ሌላ መኖሪያ የለን የሚል ቡድን የትግራይ ህዝብን ወደ ከፋ ጥፋት ለማስገባት ከም ትሪእዎ ዘለኹም እዚ መጀመርያ እዚኣቶም ዝመርሕዎ ዘለው ትግርኛ ዝዛረቡ ብልፅግና እዮም ዝብልዎም ገሊኦም ስለዚ እቲ ብልፅግና ናብ ትግራይ ክገብሮ ዝደሊ ዘሎ ፖለቲካዊ ፕሮፓጋንዳ ወይ እውን ፖለቲካዊ ጎስጓስ በአምሓርኛ ወይ እውን ብመራሕቲ ናይ ብልፅግና ዘይኮነ በዚኣቶም ገይሩ ዝገብሮ ዘሎ ስለዚ እቲ ኩናት ናብ ትግራይ ምዃኑ ንፁር ኮይኑ ኣሎ ግን ንትግራይ እውን ክገጥሞም ስለዘይደሊ ዘሎ ብግምጣሉ ብሓሶትን ብሸፈትን ድማ ይፍትን ኣሎ for example look at this guys ኣብ ኣዲስ ኣበባ ክንምንታይ ዝኸውን ተወላዲ ትግራይ ዘሎ ኣዝዩ ብዙሕ ትግራዋይ ዘለዎ ማለት መንእሰይ ዝበፅሕ ናይ ትግራይ ኣብ ኣዲስ ኣበባ ይሰርሕ ዘሎ ወይ ዝነብር ዘሎ ክትብል ትኽእል ኢኻ how come ከምዚ ዓይነት ክሪቲካል ግዜ
ኣብ ኣገዳሲ ናይ ህላዌ ሕቶ ኣብ ዘለወሉ ግዜ ብተጋሩ ዝድገፍ ነይሩ እንተዝኸውን ናይ ጌታቸው ረዳን ጻድቃንን ዝገብርዎ ዘለዉ ክንዲዚ ሰብ ጥራይሲ ኣብ ማይ ተሳትፎ ኢልካ ክሕሰብ ዝኽእል ኣይኮነን። ስለዚ እንታይ ዘርእየካ ህዝቢ ትግራይ ነቲ ኩናት ኣይደልን ዘሎ ኣይ ኣግሪ ግን ትግራይ ኣብዚ እዋን እዚ እቲ ኩናትካ መፍንጫ በስገዳዲ ዝመፀ ዘሎ እቲ ኩናት ከምዚ ኢሉ ከሎ ናበይ ገጾም ትዊስት ይገብርዎ ኣለዉ እቲ ሚድያ ግን ቀጻሊ እዚኣ ነገር እዚኣ ዝተውዒልኩም ሓዝበለይ ኩሉ ግዜ ናይቲ ኣብ ትግራይ ዝተኻየደ ዓናዊ ኩናት ሓድሕድ ኣብ መንጎ ኢትዮጵያን ኤርትራን ዝነበረ ምሕዝነት ናብ ሓድሕዳዊ ምጥርጣርን ወተሃደራዊ ምትፍናንን ኣትሎ ብሰንኪ እዚ ቀርኒ ኣፍሪካ ዳግማይ ሓደጋ ዞባዊ ኩናትን ጸላሊዎ ይብል ዓለም ለኻዊ ትካል መጽናዕቲ ቅልውላዋት ኢንተርናሽናል ክራይሲስ ግሩፕ ICG ብረቡዕ 18 ለካቲት ዝዘርግሖ ሰነድ ነቲ ኣብ 2022 ዝተገብረ ስምምዕ ሰላም ፕሪቶሪያ ብምጥቃስ እቲ ውዕል ንኩናት ትግራይ ደው ዘበለ እኳ እንተኾነ ብኩሉ ወገን ሓደገኛ ምንቅስቃሳት ይረአ ከም ዘሎ እዩ ዘነጽር ብፍላይ ነቲ ኣብ ትግራይ ዘሎ ወጥርን ካብኡ ሰጊሩ ድማ ምስ ኤርትራ ክግበር ተዓንቂሩ ዘሎ ስግኣት ኩናት ከም ዘተሓሳሰቦ ድማ ኣስፊሩ ኣብ ሕመረት ትሕዝ ዝምዕብል ዘሎ ኩነታት ቀዳማይ ሚኒስትር ኢትዮጵያ ኣብይ ኣሕመድ ልዕላዊ ዋንነት ኣፍ ደገ ባሕሪ ንምርካብ ዝገብሮ ዘሎ ቅሉዕ ወፍሪ ምዃኑ ድማ ኣስሚሩ ኣሎ ኣብይ እታ ብመሬት ዝተኸበበት ሃገሩ እስርቲ ጂኦግራፊ ኮይና ኣይክትነብርን እያ ብምባል እንተስ ብሰላም እንተስ ብሓይሊ ዋንነት ኣፍ ደገ ባሕሪ ዘይተርፍ ጉዳይ ምዃኑ ብተደጋጋሚ ክሕነ ይስማዕ ከምዚ እትሪእዎ ዘለኹም እዛ ጉዳይ እዚኣ ካብ መዓልቲ ናብ መዓልቲ ትኸይድ ኣላ ብልፅግና ድማ ኣሻፈረይ ዝብል ዘሎ ስምዕዎ ሓዳሽ ዘረባናቱ ድማ ልገልጽላችሁ እወዳለሁ በውስጥ የሸሸግነውን በቤት የመከርነውን ላው የሲዳማ ህዝብ ተጋለሉ ባለፉት 5 ዓመታት አዲስ አበባ ብቻ ሳይሆን በርካታን የህዝቡን ፍቅር እንዲሁም ታሪካዊ ከእናትና ከአባቱ የኢትዮጵያ ልዩ ስጦታዎች ናቸው። ልዩ ተምዘግዛጊ አየር ወለዶች በአንደኛው ክንፍ የገባቸውን ክብር እንደ ሀገር በጋራ እንድሰጣቸው በታላቅ ትህትና እጠይቃለሁ። ሕጂ እዚ ንሪኦ ዘለና ወታደራዊ ሸው እዩ እዚ ምርኢት እዩ ግን እዚ ምርኢት እዚ መዳለዊ ናይ ኩናት ምዃኑ ኢና ንርኢ ዘለና መጠንቀቕታ እዩ ዝሰድድ ዘሎ የኣይ ሰብ ነዚ ወታደራት ነዚ ፈሪሁ ርዒዱ ገለ ነገር ሓሳባት ተቐይሩ በቃ እቶም ናይ መራሕቲ ናይ ህወሓት ተኮይኖም ንዓድሌትካ ግበር ክብልዎ ኤርትራ ተኮይና ድማ ዓሰብካ ውሰድ ገለ ክትብሎ እዩ እቲ ሓሳብ ናቱ ሓቂ ንምዝራብ አከነጋነ ይነቀልና ብዛ ባሕር ግን ተዛሪቡ ለብዚ የናንተ ተልኮ ኢትዮጵያን መገንባት ኢትዮጵያን መጠበቅ ኢትዮጵያን ማጽናትና ኢትዮጵያን ማሸጋገር ነው። ኢትዮጵያ በልጆቿ ላብ ትሰራለች። ኢትዮጵያ በልጆቿ አጥንትና ደምችን የምናሸጋገራት በድፍን አፍሪካ ብልጽግናን ለማረጋገጥ በቀጠናችን ላሉ ሀገራት አለኝታ መከታ ጋሻ ለመሆን ነው። ለዚህም ሲባል እንታይ ዝብል ዘሎ ንኢትዮጵያ ኣለኹምላ ንኢትዮጵያ ንዝኾነ ይኹን ዝመፃ ክትከላኸሉላ ከተትሕንዋ ብላብላ ፅቡቅ ያ ሰራዊት ክትሃንስ ከለኻ ሃገርካ ንምሕላው እዩ ሃገርካ ንምሓስ እዩ ፀጥታ ሃገርካ ንምሓስ እዩ በልከ ሰራዊተይ ክንዚ ኣሽሓት ኣመሪቐ ሰራዊተይ ኣብ ዝለዓለ ደረጃ በፅዒሎ ትብል ዘለኻ ዳ ናይ መን ሰራዊት ድዮም ዞም ንጎምሸትን ሕማቕ ትርኢት ደሪኡና ዘለው ለንቀነድ ወፀ ቪዲዮ ጥራይ ከነሪ ከነናፃፅ የሚያስለቅስሽ ምንድን ነው? ከም ትሪእዎ ዘለኹም እዚኣቶም እቶም ሰራዊት እዮም ሎሚ ማርሺ ይገብሩ ሓረካት ይገብሩ ድሕሪ ውሕደት መዓልታት ድማ ኣብ ካልእ ሃገር ከይዶም ተዋጊኦም ዘይኮኑስ ኣብ ውሽጢ ዓዶም ብፋኖ ይማረኹ ማለት እዩ። ስለዚ እቲ ገጻት ናይቲ ኩናት ናይ ኢትዮጵያ ናይ ብልፅግና ነፍሱ ዝኻለ ድራማ ዝመልኦ ጉዳይ ስለ ዝኾነ ድሓንሱ ሸለል ንበሎ ሓንቲ ግን ንቐርኒ ኣፍሪካ ሓለፋ ክገብረላ እየ ዝብል ሓለፋ ንቐርኒ አፍሪካ ንነፍስና ኮይናሲ ንቀርኒ አፍሪካ ንምዕባለን ንፀጥታን ክንሕግዝ ኢና ዝብል ዘሎ ሃየ ምድር በተራራ በጅረት የነበረውን ስልጠና ዛሬ ወደ ባህር ያሸጋገር ነው። ከውሃ የመራቅ ከውሃ የመሸሽ ውሃን እንደ ባዕድ አምልኮ የማየት ክፉ ልማዳችን አሁን ባለው የልማት እሳቤ ሪቨርሳይድ አርቲፊሻል ኢንተለጀንስ ግድቦች በመገንባት ውሃ ህይወት ውሃ ልማት መሆኑን ማረጋገጥ መጀመራችን ይታወቃል። እንታይ ዝብል ዘሎ ንምንታይ እዩ ኸዚ ከም ዝብል ዘሎ እስኪ ቁርብ ከርየኩም ገለ ናይ ድራማ ሰብ እንድዩ ናይ ድራማ ሰብ ስለ ዝኾነ ድማ ኩሉ ግዜ ናይ ሸው ሰብ ስለ ዝኾነ ሸው ኣለዎ
እንታይ ገይሩ መስለኩም ኣብዚ እዞም ሰራዊት ካብ ብባሕሪ ናይ ባሕሪ ልምምድ እውን ኣካይዶም እዮም ስለዚ ከም ትሪእዎ ዘለኹም ነቲ ዲጋ ካልእ ዲጋ እቲ ጌርድ ይኮነን ግን ካልእ ዲጋ ከምዚ ብባሕሪ እናወረዱ ካብ ላዕሊ ጃልባ ትወርድ ብመርከብ መፅያ ማለት እዩ እንደን እቶም ሰራዊት ብገመድ እዮም ወሪዶም ገለመለ ነቲ ዲጋ ንምድሓን ማለት እዩ ካብ ዲጋ ሲወደይ ካብ መን ኢኻ ተጥሕኖ ትገርድ ዝበሃል ግብፂ ክትሃርመን ተመፅያሲ ከምዚያ ኢሎም ሓንቢሶም እዮም ከጥሕንዎ እዩ እቲ መልእኽቲ ማለት ድዩ ወላ ኣይተረዳእንን ወላ ሰብ ተጠሊቆም እዮም ከምኡ ገይሮም ከጥሕኑ ናባኻትኩም ይገድፈት ግምታት ከማኻትኩም እየ ዝግምት ዘለኹ ኣነ ንባዕለይ ግን እቲ ሓሳብ ናቱ ግን ቁሩብ ካብ ዝሕልፍ ዝበለ እዩ ከም ትሪእዎ ዘለኹም ባሕሪ ይፈትዩ ጀላቡ ክርኢ ደልዩ መቸም ባህግታቱ ብዙሕ ስለ ዝኾነ ህዝቢ ኢትዮጵያ ድማ ናይ ባሕሪ ሕማቕ ባህሊ ስለ ዘለና ካብ ማይ ምፍራሕ ገለ ስለ ዘለና ንዑ ንምቕያር እውን ብዙሕ ፃዕሪ ዝግበር ዘሎ እዩ ዝብል ዘሎ ሓሶት እዩ ዝኽእሉ ክነግረኩም ዕላማ ኣብቲ ሓይሊ ባሕሪ ክሃንፅ የብል ስለ ዘሎ ድሮ ነቶም ፕሮጀክት ሂቦሞ ዘለዉ ትሪእዎ ኣለኹም ንባሕሪ ገለ ክገብር ዝኽእል ጀላቡ ክዝውሩ ዝኽእሉ ኣብ ባሕሪ ኮይኖም ኣብ ጃልባ ኮይኖም ክኸዱ ዝኽእሉ ወታደራት ሃኒፁ ኣለኹ እየ ስለዚ ኔክስት ስቴፕ ናትኩም እንታይ እዩ ገለ ንምባል እዩ ስለዚ ከም ንሪኦ ዘለና It's just ከምዚ ኢሎም ወሪዶም በዚ ነዚታት እዩ ጅት ከም ዓብ ሸውዮም ገይሮሞ ሸው እውን ማለት ካብ ሸው ሓሊፍካ ኩናት ዘርኢ እዩ ገለ መለክት ብሎ ኣይትኽእልን ኢኻ ግብፃውያን ነዚ ይርእይዎ ኣለዉ ሪኣክሽን ናይ ግብፃውያን ድማ ከስማዓኩም እየ ኤርትራውያን እኳ ፈኻራን ተሕዲድና እዚኣቶም ለሚድዎ ዘሎ ስለ ዝኾነ ኤርትራ ብዙሕ ሪኣክት ይገብረሉን እዩ ታበቃ ከሶማሌ ጫፍ እስከ ምጽዋ ጫፍ በባህር የሚያጋጥሙ ሽብሮችን ወንድም ህዝቦችን ደግፈን ሽብርን ለማስቀረትና ልማት ብልጽግናን በቀጠናችን ለማረጋገጥ ለኢትዮጵያ ብቻ ሳይሆን ለቀጠናው በቂ የሆነ ኤሊት ፎርስ ቴክኖሎጂ የታጠቀ ቴክኖሎጂ የሚጠቀም በድሮን ሬኮነሰንስ የሚያደርግ በካሚካዚ ምሽግ የሚያፈርስ በምሽግ ብቻ ሳይሆን በስትራቴጂክ ቦታዎች በሰላም ወረዳዎች ውጊያን የሚያጣጥፍና የሚያሳጥር ተቋም ኢትዮጵያ ስለገነባች ድፍን የምስራቅ አፍሪካ ሀገራት ድፍን የአፍሪካ ሀገራት እንኳን ደስ ያላችሁ እንኳን ደስ ያለን እላችሁ ፈልጋለሁ። የቀኒየልና እንታይ ዝብል ዘሎ ድሓን ቅድም ክነግረኩም ካብ መቃዲሾ ሶማልያ ጀሚርካ ክሳብ ዓሰብ ባፅዕ ኤርትራ ዘሎ ገማግም ባሕሪ ንጎረባብትና ዝኾነ ይኹን ናይ ሓደጋ ናይ ሴኪሪቲ ፀገም ኣብ ባሕሪ እንተጋጢምዎም ናብኣታቶም ጥራይ ዘይኮነስ ንሕና እውን ከም ጎረቤት ከም ሓደ ብሩኽ ጎረቤት ከም ሓደ ቅዱስ ጎረቤት ዝተዳለና ናይ ባሕሪ ልምምድ ዘለና ኢሊት ፎርስ ብድሮናት እንቀሳቐስ ዝኽእል ሓበሬታ ክክብ ዝኽእል ስጉምቲ ክወስድ ዝኽእል ስለ ዘለና ኣጆኹም ኣብ ጎንድኹም ኣለና ኣጆኹም ክንሕግዘኩም ኢና እዩ ዝብል ዘሎ መልስናትኩም ንገሩለይ ኣነ እኳ የቐኒየልና ኣፍታሓላ ነፍስና ዝኸኣልና ኢና ናትካ ሓገዝ ኣይንደልልና ዓድኻ ኣመሓድር ህዝብኻ ኣመሓድር ቃልቃል ትብል ዘላ ሃገርካ ትሕን ሰራዊትካ ንዓድኻ ተጠቐመሉ የቐኒየልና ስለቲ ሓልዮትካ እኳ ኣይኮነ ንፈልጦ ኢና ግን የቐኒየልና በሉልና እስኪ ማለት ኣብዘይ ውራዩ ክዕጠቕ ዝደሊ እንድዩ ኣብዘይ ውራዩ እንዲ ክዕጠቕ ዝደሊ ዘሎ መርዓት ከይሓስክን ሲ እንታይ ባሃሉትም መርዓት ከይሓስክን ገለ መለላው ቅፅል ወድሓን ብዝኾነ ከም ትሪእዎ ዘለኹም ክሕግዝ እየ ዝብል ዘሎ ንሕና ድማ ሓገዝካ ይትረፈና እዚ ሓገዝ እዚ ኣየድልየናን እዩ ንብል ኣለና ማለት እዩ እዚ ብሕፅር ዝበለ ሓገዝካ ይትረፈና ኢና ንብል ዘለና ነቶም ዝምልከቶም ኣካላት ትብል እንተለኻ እናዓታቶም ኣቕርባ ኣቢልካ ብዝጥዕሞም መንገዲ ተዛረቦም እንተቲ ኤርትራ ግን እዚ ባሕሪ እዚ ጉዳይ እዚ ዝምልከተና ጉዳይ ኣይኮነን ኢላ ኣላ ማለት እዩ ናው ኣብይ ኣሕመድ ዝደልዮ ዘሎ ኣጀንዳ ካልአይቲ ሓንቲ ቁርብ ተገርም ካክበኩም እያ ኣብዚ እዚ ፊልድ ማርሻል ናቱ ዝበላካ ስሙ እንችለው በላይ የሆነ በጦርነት ሂደት ውስጥ የተፈጠረ የተሻለ ስርዓት የተገነባ መሆኑን በልበ ሙሉነት ማረጋገጥ እፈልጋለሁ። ጦርነቱና የየመንደሩ ግጭት የካዴት የስታፍ ኮሌጅ እና የዋር ኮሌጅ የቲዮሪ ትምህርትን በመጨመር በጦርነት ተመክሮ ዳብሮ የሰለጠነ ሰራዊት ለመገንባት እድል አግኝተናል። ስለዚህ የኛ ሰራዊት የቲዮሪ ሰራዊት አይደለም። ክቡር ጠቅላይ ሚኒስትር፣ ክቡራትና ክቡራን እንታይ እስከ ይብላሎ ወይ ነጉዳታ ናይ ዚያቶም ሲ ኣታ እዚ ሃገር እዚያ ኮ ሕማቅ ጎረቤት ረኺብና ይብሉ ብዝናተይ ቻነል ኣለው ሓቁኹም
ናይ ብሓቂ ሕማቅ ጎረቤት ረኺብና ምክንያቱ እንታይ ዝብል ዘሎ ሰራዊት ናትና ኣብ ኮሌጃት ዝተማሃረ የሚወጡ መረጃ ወታደራዊ ስልጠና ጥራይ ዘሎ ሰራዊት ኣይኮነን ዘለና ዝብል ዘሎ እንታይ ዳ ኣብ ሳላ ጽቡቅ ዕድል ናይ ኢትዮጵያ ኣብ ፈቆዱ ተሃገር ዕግርግር ስለ ዘሎ ኩናት ስለ ዘሎ ብቲዮሪ ጥራይ ዝተማሃረ ዘይኮነ ብተግባር እውን ናይ ኩናት ልምዲ ዝገበረ ሰራዊት ኢና ንሃንፅ ዘለና ዝብል ዘሎ ብቃላ ዘራርባ ሸነ ይኹን ፋኖ ዝገብረና ዘሎሲ ንሰራዊትና ንስልጠና ይጠቅመና ኣሎ ዝብል ዘሎ እቲ ሰራዊት ንምንታይ ዝስልጥን ዘሎ ንክማርቕ ዝስልጥን ዘሎ ወይስ ንኽስዕር ዝስልጥን ዘሎ ኢሉ ዝሓትት ከየለን ኣብቲ መጋባያ ምክንያቱ እቲ ንስኻ ተሰልጥኖ ዘለኻ ንፋኖ ይተሰልጥን ዘሎ ምክንያቱ ፋኖ ካብ ተራ ወታደር ናብ ስፔሻል ፎር ኤሊት ፎርስ ተቀይሩ ዘሎ ፋኖ እዩ ስለዚ እንታይ ዝብል ዘሎ ንሱ ሳላ ናይ ዕግርግር ሃገር ዝሃነፅና ሳላ ኩናትን ጫውጫውታን ዘለዎ ሃገርና እቶም ንምልምሎም ዘለና ሰራዊት ናይ ውግእ ልምዲ ዘለዎም እዮም ይብሉ እቶም ዘይተማርኹ ማለት እዩ ስለዚ ማይ ጉድነስ እዚኦም ሰባት እዚኣቶም ናይ ብሓቂ ናይ በይኖም ዓለም እዩ ዘለዎም ክበሃል ከሎ ናይ በይነ ዓለም ግን ከዓ ይኾነሎም በቃ ከምዚ ኢልካ ከለካ ሃገርካ ትቕፅል ስለምንታይ ከምኡ ኩሉ ግዜ ክትግምት ኣለኩም ከምዚ ኢላ ሓደ ሎ ፕራንክ ዝብላ ነዛ ሓደ ሶማላዊ ለኩሉ ግዜ ፕራንክ ኢትዮጵያ ዝብላ ፕራንክ ያ ብሓቂ ምክንያቱ ከምዚ ዓይነት ናይ ሴኪሪቲ ፀገም ተለካ ሃገር ትፈርስ እያ ኖርማሊ ግን ኣብዚኣቶም ኣይፈርሱን እዮም ምክንያቱ ንኽፈርሱሎም ኣይደልይዎም እዮም ንኽፈርሱ ይደልይዎም እዮም ክሳብ ኣዲስ ኣበባ 4 ኪሎ ትቆፃፀራ ትቕፅል ታኪኑ መንግስቲ ኣብ ኣዲስ ኣበባ ማእሲ ዝቕየር መሲልኩም 4 ኪሎ ምስ ተቆፃፀርካ እዚ ቅድሚ ሕጂ ህዝባዊ ግንባርን ህወሓትን ዝገበርዎ እዩ ማለት ባፅሒ ሒዞም እዮም ሻዕብያ ባፅሒ ምስ ተታሕዘት ወይ ካልእ ቦታታት ምስ ተታሕዘ ኤርትራ ገዲፎም እዮም ኣብ ደገ ባሕሪ መስመር ናይ ንግድናቶም ኩሉ ተዓፅዩ ስለዚ እቲ ሃገር ወዲቓ እያ ባይ ዲፎልት ዝበሃል ኖ በታ ተሪፋ ዘላ ይቅፅል ብሱዳን ረድኤት ኢትዮጵያ እዮም ገለ ይቆፅርዎ እምበኣር ንትግራይ እንተተቆፃፂርካ ኖ ዓሰብ ተቆፃፂርካ ኖ ከባቢ ተቐረብካ ኖ 4 ኪሎ ተቆፃፂርካ ንብረቱን ቦርሱን ጠርኒፉ ክሳብ ዝኸይድ መንግስቲ ኣይወድቕን ኣብ ኢትዮጵያ ስለዚ ገለ ዓይነት ጎረቤት ማለት ሓያል ማለት ዘይኮንኩሲ በቃ ናይ ካልኦት ሕዛእቲ ዝኾነት እቶም ወነንታ ድማ ብዘየገድስ መንስዒሩ ኩሉ ግዜ ነቲ 4 ኪሎ ዝሓዘ ምስ ኮይኖም ክሰርሑ ዝኽእሉ ኣመሓደርቲ ዘለዋ እያ ሓንቲ ኣብ ብሉምበርግ ዝቐረበት ሪፖርት ክበኩም እየ ብልፅግና ክንዲዚ ወታደራዊ መናውራታት ዝገብር ዘሎ ወይ እውን ተሃዲድ ዝገብር ዘሎ እቲ ዘለዎ ዓቕሚ ክሳዕ ክንዱ ንውግእ ድልውነት ስለ ዘለዎ ድዩ ባጀት ናቱ ከለዎ ድዩ ዝያስምዖ ምስኪ The high levels of tension, if the conflict does reignite, what does it mean for Ethiopia, which has been going down the path of these economic reforms? They're undergoing an ongoing debt restructuring process. Could it set them back? Most definitely. I mean, everyone you talk to, economists, analysts, they all say Ethiopia doesn't really have the money for a war. If it did go to war, there'd be huge costs. They're only just starting to recover from the last time there was conflict. The hangover effect from the COVID pandemic took a long while to sort out. And creditors are just beginning to see light at the end of the tunnel in terms of restructuring that debt. So it would really set them back a huge... Exactly. ዳይም ዝብል ዘሎ ብዚ እዚ ትብሉ እዚ ንሪኦ ዘለና ኩነታት እንታይ ክኸውን ማለት ኢትዮጵያ እንድሕሪ እዚ ኩናት እዚ እንተጋጢምዋ እኹል ባጀት ኣለዋ ድዩ ነቲ ወይ እውን ነዚ ናይ ኮሪዶር ልምዓት ናይ IMF ፕሮግራም ሪፎርም ዝብሎ ዘሎ ዝኸይድ ዘሎ ከመይ ክቕፅል ይኽእል ምስ ኩሉ ዘለዎ ኩነታት እዮም ዝብልዎ ዘሎ ኢላቶ ስኻ ኩሉ ሰብ ከም ዝብሎ ኢትዮጵያ ኣብ ትግራይ ዘጋጠመ ዕዳኻ ንክትወፅእ ከማን ከቢድዋ ነይሩ ክሳብ ሕጂ እውን ብድጎማን ብገለን እያ ትበራበር ዘላ ስለዚ እዚ ሃገር እዚ ነዚ ሕጂ ከጋጥሞ ዝኽእል ኩናት ክፃወሮ ዝኽእል ቁጠባ ከምዘይብሉ ኩሉ ሰብ ፈልጥ ኢሉ ኩሉ ሰብ ግን እቲ ኩነታት ኣነፂርካ ምፍላጥ እዩ ኣብዚኣ ሓደ ኤርትራዊ ንቁሕ ኣሎ ናይ ብሓቂ ኩሉ ግዜ ፅቡቅ ነገር ነዚ ናይ ብልፅግና ገይም ኤክስፖዝ ንምግባር ቁፅሪ ሓደ ተሰላፊ ኣብዚ ንሪኦ ፀናሕና ወታደራዊ ምርኢት ናይ ብልፅግና እንታይ ኢሎም ፅሒፎም ነይሮም በኣምሓርኛ ሓሰውቱ ስለ ዝኾኑ there was this እንታይ ኢሉ ኣሎ whether we are loved or ተወደም ተጠላምያ ይፈቶ ሰብ ይፍተዎ ይፅላዮ ካብ ኣፍ ደገ ባሕሪ ተኸልኪልና ክንነብር ኣይንኽእልና ዝብል ጭርሖ እዩ ዘለዎ ስለዚ again this is a clear ናይ ኩናት declaration is you ዘብዘ ኢሉ ኣሎ if we zoom out
this becomes unambiguous. Ethiopia's latest direct declaration of Zikatawi, Kunat Awajil Wallo had a little bit Tarnafia. ስለዚህ ነቲ ገይ ምትቀጻሊ ኤክስፖዝ ምግባር አገዳሲዩ ኤርትራውያን ድማ ንፍዓት እዮም ኣብ ከም ትሪእዎ ዘለኹም ኤርትራውያን ዝገብርዎ ዘለዉ ቃልሲ ብብዙሓት ክምስከረሎም ንርኢ ኣለና ብፍላይ ኣብዚ ግዜ ናይ ብልፅግና ኩነታት ማለት እዩ ናው እዚ ሰብ እዚ ናይ ኩናት ኣዋጅ ወይ ናይ ኩናት ፕሮፓጋንዳ ይገብር ከም ዘሎ ጥራየ ከብርህ ደልየ ዘለኹ ኣነ ካልእ ነገር ኣይኮነን ከምዚ ኢሉ እናሃለዎ ከሎ ካልኦት ማሕበረሰባት እንታይ ይብልዎ ኣለዉ ነዚ ጉዳይ እዚ ስምዑ ብዝኻ ኣብዚ ሓንቲ ኪዳነ ኣመነ ዝገበራ ነይራ ዝለዓለ ገበን ክግበር ኣለዎ እዩ ፃውዒትና ብልፅግና ዘይምቅላስ ዝለዓለ ገበን ክግበር ኣለዎ እዩ ፃውዒትና ክልተ እዋም ኣለዉ ትግራይ ክልተ ጥራሕ ኤርትራውያን ኣሕዋትና ኣንጻር ብልፅግና ዝገብርዎ ቃልሲ ብጣዕሚ ዝናድ እዩ ሰራዊት ብልፅግና እኹል ምክንያት እዩ እቲ እግረኛ ሰራዊት ብዘይካ በዝሒ ነብሪ ዝኣተወ ተነባጊዕ ኮይኑ ከም ዝብተን ምንም ሕቶ የብሉ ብኣንጻሩ ንህዝቢ ኤርትራን ንመንግስቲ ኤርትራን ናይ ሃገሮም ናይ ህልውና ጉዳይ እዩ ዋላ ንግብፂ ናይ ማይ ጉዳይ ናይ ህልውና ጉዳይ ንህዝቢ ትግራይ ናይ ህልውና ጉዳይ ናይ ተሓታትነት ጉዳይ ንወይኑ ብኽድኑ መጀመርያ ህልውና ይረጋገፅ ብልፅግና ኣብ ኢትዮጵያ ተነፂሉ ኩሎም ህዝባት ኢትዮጵያ አንጻሩ ይቃለሱ ኣለዉ ብዘይካ እቶም ናይ ኣብዪ ተጋሩ ኣብ ጎኒ ብልፅግና ኣብ ጎኒ 4 ኪሎ ኮይኖም ዓርሶም ዘዋርዱ ዘለዉ ይመረትስ ዘዋፍረቶም ዓመፅቲ ኣብ ቀርኒ ኣፍሪካ ብምልኦም እናተሰዓረት እያ ትኸይድ ዘላ ተጋሩ ካብዚ እንታይ ድማ ክልተ ሰልፊ ኣሎ ምስ ፀላእ ምውጋን ኣሎ ምስ ዓድኻ ምውጋን ኣሎ ንብልፅግና ዘይምቅላስ ኣዋጅ ክወፅሉ ኣለዉ ትግራይ ፅባሕ መን እንተቃልሰሉ እዩ ትግራይ ኣላት ንኽብል ትግራይ ሓይሊ ወሲኻ እምበር ሓይሊ ይቀንሰት ኤርትራ ዝኣክል ዓብዪ ሃገር ወሲኻላ ቃልሲ ህዝቢ ኤርትራ ክጠፍእ ኣብ ናቕፋ ክበፅሕ ከሎ ኣብ ሳሕል ክበፅሕ ከሎ ዓሰርታታት ሽሓት ሰራዊት ትግራይ ከይዶም ነፍሲ ዘሪኦም እዮም ኩሉ ዓይነት መስዋዕት ክንከፍል ኢና ኣብ ብልፅግና ክዳና መረ ፖለቲከኛ ክዳና ኣመነ እዩ እዚ I think this is a very good message ትክክለኛ መልእኽቲ ኣብ ሕጂ ኣብዚ ዘለናይ መድረኽ ዘድሊ መልእኽቲ እዚ ናይ ብሓቂ ከቢድ ብድሆ ክመፅእ ከሎ ኣብ ፖለቲካ ማለት እዩ ኣብ ከምዚ ዓይነት ብድሆ መርገፂ ክትወስድ ክትግደድ ኢኻ እቲ ትወስዶ መርገፂ ወይ ፅባሕ ንጎ ኮኸብ ክገብረካ እዩ ወይ እውን ፅባሕ ንጎ ካብ ፖለቲካዊ ፅላት ተዋሪድካ ከም ትነብር እዩ ዝገብረካ እዚ ናይ ህላዊ ሕቶ እዩ እዚ ኣጋጢሙ ዘሎ ናብ ኤርትራ ገፁ ዝብገስ ዘሎ ይኹን ናብ ትግራይ ገፁ ዝብገስ ዘሎ ይኹን እዚ ናይ ህላዊ ሕቶ እዩ ምክንያቱ ብልፅግና ኣሽሓት ሰራዊት ዝምልምል ዘሎ እቲ ኩናት ድማ ብካልኦት ሓይልታት ዝዝወር ዘሎ ብካልኦት ሓይልታት ፋንድድ ዝኸውን ዘሎ ስለዝኾነ ኣብ ተዋሳኣይ ናቱ ጥራዩ ልክዕ ከምዚ ናይ ኣብ ዩክሬን ዘለንስክ ተዋሳኣይ ናይቲ ኩናት መራሒ ኮይኑ ዝዋሳእ ዘሎ ኣብ ድማ ከምኡ እዩ ስለዚ እንታይ ኢና ንርኢ ዘለና እቲ ኩናት ደረኽቱ ካልኦት ምዃኖም ምግንዛብ ከድልየና እዩ ነዚ ድማ ከቀናብረልኩም ክጅምር እየ መጀመርያ በቲ ናትና ከባቢያዊ ኣጠማምታ ብጀዋር ክንጥምት እዚ ኩናት እዚ ምስ ኤርትራ ዘለዎ ምትእስሳር ኣብ ዝገለፀሉ ሓንቲ ክሊፕ ናትላቶ ኣብዚያ ስምዕዋ ሓፃር እያ የኤርትራ ኃይልም የሱዳን ኃይል እየደገፈ ነው ብሎ ስለሚጠረጥሩ የኤርትራም ኃይል በራሱ ጦርነት ተጠምዶ ከሱዳን እጁን እንዲያወጣ ይፈልጋል ኤምሬት ኤምሬት አብይ እንደምንም አድርጎ ሰሜን ኢትዮጵያ ላይ ጦርነት እንዲጀምር እየገፋቸው ነው ይሄ ባለፉት ወራት እየገፉ ነበር ሪዚስት እያደረገ ኳሷን እያንደባለ ነበር አሁን ግን አርኤስኤፍ ከፍተኛ ጫና ውስጥ እየገባ ስለሆነ በተለይ ደግሞ ሳውዲ ኃይሏን ጨምራ ከመጣች ወዲህ የሱዳን አማጺ ከፍተኛ ጫና ስር ስለገባ ያንን ጫና ለማቃለል የግድ ኢትዮጵያ ውስጥ ጦርነት መጀመር አለባቸው እዚያ ታዘረባ ክሊር ብንጹር መንገዲ ተዋሂባላ እንታይ ያተብል ታዘረባ ድማ ቀደም እዚ ብልጽግና ንዓሰብ ኣብ ደገ ባሕሪ ገለ ዝብሎ ዝነበረ ናይ ኢመራት አጀንዳ ምዃኑ ይፍለጥ እዩ ምክንያቱ ኣብ ደገ ባሕሪ ኩሎም ቶም ጎረባብቲ ሃገራት ክንበካ ኢሎም እዮም ኬንያ ኢሉምንዎ ኣለዉ ንዑና ባና ጅቡቲ ከቢርካ ንዓና ባና ይብሉ ሶማሊያ ብዝደለኻዮ ውሰድ ልኡላውነትና ጥራይ ተንክፍ ኢሎም አይደለም ጅቡቲ ታጁራ ክበካ ኢላቱ አይደለም ኢሉ ስለዚ ኢትስ ኖት አባውት ኣፍ ደገ ባሕሪ ታይዳ ወሪርካ ናይ መሓዝ እቲ ወሪርካ መሓዝ እውን አጀንዳ ናይ ኢማራት እዩ ግን ቀስ ኢላ ክትግበር ትኽእል አጀንዳ እዩ ምክንያቱ ኤርትራ እገዳ ኣለዋ እቲ እገዳ ከምዘይ ይለዓል ክንገብር ኢና ተተኻኢሉ ካልእ እገዳ ክንውስኽ ክንፍትን ኢና ቁጠባ ናታ ከምዘይ በራበር ክንገብሮ ኢና ስለዚ ሎንግ ጌም ክንፃወት ንኽእል ኢና ንስኻ ጥራይ ነቲ ኤርትራ ናብ ርቃት ከይትምለስ ናብ ቁጠባዊ ሪፎርምን ካልእን ከይትኣቱ
بوتادراو ጸቕጢ ድቃስ ከም ዘይትረክብ ግበራ ዛ ዓይነቱ ይገብርዎ ነይሮም እዛ ገይም እዚኣ ግን ማኣስ ተቐይራ RSF ሓደጋ ምስ ወደቆ RSF ዳዕመ ሰሪዕ ኣብ ሱዳን ሓደጋ ምስ ወደቆ ልዕሊ ኩሉ ስዑድያ ድብ ኢላ ኣንጻር ኢማራት ምስተንስአት እንደበት ኢማራት ስዑድያ ሓፊላ ካብ ሓደ ፕሬዚደንት ኢሳያስ ገይርዎ እውን ዝበሃል ፕሬዚደንት ኢሳያስ ዝገበሮ ቅስቀሳ ንግብፂ ይኹን ንግብፂ ሓያል ዝኾነ ቅስቀሳ ገይርላ ግብፂ እንታይ ገይራ ኒ خليفة حفتار نا يمن زنبرة دوب كم زعص غيرات الله دوب عتيلو دعم سريع بليبيا يتنا دادنا تو بمولو زاتو نيرو سبير بارتن كالن زاتو نيرو دوب كعتيلو مالو ترين متن قاطات ويبو دوب عتيلو بحلال هذا سعودية ني إمارات ترين زخونه متن قاطيباتهم كاب يمن أو تياتهم ستيل أب يمن أجرجر على تنجر تمحيش له لكن ستيل إيدو ما يهبون له كاب سوماليا تعجيل مالو أبون دراما يفتر له كاب سودان عندما تقليلكم وي ندعم مسارع زلكم حاجة زغرف مزولهم أين جبرنا له سلازي بغات إمارات مقالو سلسانو إسرائيل لمينو إسرائيل مسيخي أبز قدايزي يتكتوي أبز قدايزي تقلت يفكم كنتوا تحنون لكم سلازي إسرائيل نبي تبيع again نبلت قلنا كوينا تقبرت قبر زلا تدفق زلا ساي now بلت قلنا أبز حلفة وان أبز عجين زاربل زلنا أمباسادرنا إسرائيل كم دما أمباسادرنا فرنسا ناب تقراي كيدوم اسمه راحتنا هو حتى رقيبهم نيرو العلامة دما نهوحت سلمتاي وقت تقبر لهم زي تقطفو اتبلت قلناكو نابي إرترا قصوك حل في زدل زلو نابي إرترا مسي إرترايو تساقم زلو دوباتك حلو زدل زلو مسي إرتراي تساقم زلو سلازي انت غيركم حقزو زي تقولوا تخوينكم كن يتساقم اللي لكم زي تحلفو يبلو لهم شاتهم كايلو مام ويل نسخاتكم اتا وق كتجمر كتفنجر ما مسكربات مسيخ ما بزي نعنا طريق ما نصارنا تزاربو ساقام نتشجر مفتوح دليلو انتلقهم وعلى بريتوريا كتكبر حقزو وعلى بريتوريا نخي تكبر عن كيس زالو نسيو كل نجار تطابيل زالو سي سلازي نعنا إدنا قوقع عسيسكم تكبروا قبول هيكونني لما سلازي أي سلطة وحد ما مرقتي أنا تيرالا دحريو نحسو زمان تشاون فتينو هو حد حراي لهم يوم جزياو من استقرايس حراي ليو زبل ملختونا محلالي في فدرال منقستي تايلو ماوت يوم نيرم كل عينة بروباغندا زفنو زلو تجيمسي sophisticated game يو كم تريو زلهم أبزي تايلو صحيفة نيرم منقستي وي وزات مان أبزي لكم نايتي سراويت chief of staff deputy مختلنا باچا دبل نايزي جولا زخونه أبا تحدثه انتايلو حبيرو يبلو جزاء منقست تقرايسي نهو واحد ني سراويتنا إثيوبيا نخالف بوتاتاتو نخقاصر كوماند بوست نايتي سراويتنا إثيوبيا زنبره قدم نعو تقوتاسيرو دفعاتا دلاديلو نابير تراغوسو نقدم بتسماميعو حراي للو يلوم بروباغندا غيرم جزاء منقست تقراي دما مغلصوسيو نو كم زبال يلن ولا حنت زغبرنا ولا حنت استزراربنا يلن زفقدنا يلن حسوتي وص حسوتي تعلاماناتو رديو علامه confusion مفتار disinformation غيركا نتزبي نتي كونتات بوليتيكاو بكلا فتيركا سب مدنغاريو سلازي ازي جايمزي بخمزي عبد صوتلو زلو حنت كوسخلكم and that gonna give us a little bit of حنت نغر كتوسخلنا تغلنا زي غدايزي نخنردا بفلاي اتناي ترانا اسرائيلن ترانا سعوديا ناي امارات كرينا مجمر ابن اسرائيل كنجمر ابزك ارنا افريقيا انت يحسب له I wanted to dive into a question, a specific event which caught a lot of people by surprise, I think, including me, because I haven't been following it remotely as closely as Liam, which was the Israeli recognition of Somaliland. And I'd love to have your thoughts and then the thoughts of everyone on the panel of what exactly the Israelis were hoping to gain from that, and what has been the regional reaction to that. Yeah, I mean, so Abzi, Israel تحسبها Somaliland after طيبات. تايت جيم بلان إسرائيل تايت استراتيجية إسرائيل أبزي بوتازي أب سومالي لاند كوفنا قتبل لمعت ويون مثلنا يرسو السنة حزب سومالي لاند سلا دحممون سلا تقدسوا ديو تايت علامة listen. So if we look at post-October 7th reality in the region, the fact that Israel has been able to take the war to 7 fronts, and effectively so, in Gaza, in Lebanon, in Syria, in Iraq, in Iran itself, Yemen and the Houthis is one front that remained and sort of challenging, to put a word on it. Even President Trump in the U.S. had a go at it, and I would argue unsuccessfully, and it wasn't the decisive win that he was looking for, and then he found a way to quickly jump out of that one. So طيب لالو حركة بتي إسرائيل أب دحري أكتوبر شوعات ناي حماس متقعتي لو من غزة أشحاتز بمقتالو من تقازا دحر متفاهمن أبتوانتي إسرائيل مش شوعات هجرة تواجع
እዚ ድማ ምስ ሊባኖስ ተዋጊያ ምስ ሱርያ ተዋጊያ ምስ ኢራቅ ተዋጊያ ታርም ነራ ኣትሊስት ማለት እዩ ናብ ኢራን ድማ ምስ ኢራን ቀጥታዊ ኩናት ገይራ ከምኡውን ምስ ሕቲ ካብዞም ኩሎም ዝተካየዱ ኩናት ሓንቲ ክትቋፀሮ ዘይከኣለት ነገር እንተነይሩ ሕቲ ዝበሃል ሓይሊ ሙሉእ ብሙሉእ ክትቋፃፀሩ ኣይከኣለትን እዩ ዝብል ዘሎ ስለዚ እዛ ዘረባ እዚኣ ናይ ብሓቂ ተገርም ዘረባ እያ ምክንያቱ ሕቲ ዝበሃል ወላ እውን ዶናልድ ትራምፕ ኣብ ገይ ምስ ኣተወ ከምቲ ዝድለ ኣይተዓወተሉን ዶናልድ ትራምፕ እውን ከምቲ ዝድለ ተዓዊቱ ይኮነን ካብ ወፂኡ እንታይ ዳርጋ መውፅእ ስለ ዝረኸበ ይወፅኡ ስለዚ እዚ ናይ ሕቲ ጉዳይ ነዚ ቦታ እዚ ንመቆፃፀሪ ሓያል ቦታ እስራኤል ድማ ብፅቡቅ ክትዕወተሉ ዘይከኣለ ስለ ዝኾነት ነዚ ሕቲ ዝበሃል መዕለቢ ክንገብረሉ ኣለና እዮም ዝብሉ ዘሎ ሓደ ሕጂ ነዚ ሕቲ መዕለቢ ገይሮም ነይሮም ምክንያቱ እቲ ኢማራት ብመንገዲ ኤስቲሲ ገይሩ ነቲ ሃገርና ፃበበ በይዛት ናገበረ ንእስራኤል መዳለዉ ናገበረ ዳርጋ ቀሪቦም እዮም ነይሮም ስዑድያ ኣትያ ነቲ ገይም ኩሉ ዚሮ ገይራቶ ስቲል ዚሮ ይኮነ ይካየድ ኣሎ ግን ጠቕላላት ናይ የመን ፋይል ብዓብይ ክፋል ከም ዝወድቕ ገይራቶ እያ ናው እሱ እንድሕር ወዲቑ ናይ ሶማሊላንድ ግዲ ናይ ግድን ክተርፍ ዘለዎ እዩ ሕጂ ስምዕዎም ኣብኡ እንታይ ክብሉ እዮም There's an unfinished story with the Houthis in Yemen. And I can see why, from the vantage point of an Israeli prime minister like Netanyahu, he very much wants a foothold right there on the Horn of Africa, opposite the Houthis in Yemen, in which operationally it's going to be much easier to act against the Houthis the next time missiles can come flying. And listen, I mean, I haven't been to Israel, but I know from the reporting and from the many that I talked to that this was a real thing. I mean, Israelis at 3 a.m. on a regular basis, at least 3 or 4 times a week, are sent down to the shelters as a result of this. And so there is an anti-Houthi, anti-Iran rationale for this. But I would argue that we ought to push beyond that. I mean, this is also about projecting power and influence in the Red Sea corridor. The Israelis have the port of Eilat, and they have this. እንታይ ይብላ ኣሎ መሲልኩም ብሕፅር ዝበለ እዚ ሶማሊላንድ ዝበሃል ንሑቲ ታርጌት ንምግባር ከም ሓደ ዓብይ ስትራቴጂ እዩ ስለዚ ንሑቲ መዕለቢ ንክገብርሎም ኔክስት ታይም ንዚ ሑቲ ድማ ስምብራት ገዲፍሎም እዩ ነዚ እስራኤል ስለዚ ንሑቲ ኣሲሮምሉ እዮም ዘለዉ መድረክ ዝፅበይሉ ኣለዉ ነዚ ድማ ካብ እስራኤል ኣይኮኑን ክዋግእዎ ምክንያቱ ኣብ እስራኤል ነቲ ቁጠባ ነቲ ሃገር ጠጠው የብል ስለ ዘሎ ኣበይ ዳዮም ክመፅዎ ኣብዚ ሶማሊላንድ መፅኦም ንሑቲ ከምኡ ንኢራን ክምክቱ እዮም ግን ኪኑ ዝኸደ ኢኻ ይብል እዚ ሓደ ክፋል ጥራይ ኪኑ ዝኸደ ፓወር ፕሮጀክሽን እዚ እንታይ እዩ ቀይሕ ባሕሪ is going to be ክሳብ ሕጂ ኣዝዩ ኣገዳሲ መስመር ናይ ንግዲ ዘሎ ብሕጂ ድማ ቀንዲ ኣገዳስነት ክህልዎ ይኽእል እዩ ስለምንታይ እንተሪኢልና ምክንያቱ ዓለም ካብ ኤሮፓ ናብ ኤስያ ሽፍቲ ስለትገብር ዘላ ጌራ ስለ ዘላ ኦልሬዲ ስለዚ መስመር ናይ ንግዲ ናይ ቻይና ናብ ኤሮፓ መስመር ናይ ኤስያ ንግዲ ብሙሉእ እቲ ንብረት ዝዓበየ ክፋል ናቱ ብቀይሕ ባሕሪ ገይሩ ናብ ኣሜሪካ ናብ ኤሮፓን ክኸይድ ስለ ዝኽእል ስለዚ እቲ መስመር ናይ ንግዲ ክሳብ ዝኾነ እዚ ቦታ እዚ ተደላይነት ናቱ ብዙሕ እዩ ሳልሰይቲ ነጥቡ እውን ይጠቅስ ስዑድያ ነዚ መስመር እዚ ስለ ዝረኣየት እያ ወደባት ናታ ኤክስትሪምሊ ሞደርን ክኾኑ ከም ዘለዎም ትሓስብ ዘላ ኢማራት እውን ነዚ ፕላን እዚ ስለ ዝፈልጡ ዘለዉ ነዚ ናይ ጂኦፖለቲካ ቅረድም ስለ ዝርዩ ዘለዉ ናይ ግዲ ናብ ቀይሕ ባሕሪ ቦታ ክህልወና ኣለዉ ብምባል ዝሰርሑ ዘለዉ ስለዚ ኢማራት ብኩሉ ዋጋ ናብ ቀይሕ ባሕሪ ንክመፁ እዮም ዝፍትኑ ዘለዉ እታ ሓንቲ ቀሪቦማ ዝነበሩ ናብ ቀይሕ ባሕሪ ስስዕድ ኣቐቲልዎ እምበር ኣብ የመን ኦልሞስት ስዑድያ ረሲዓቶም ነይራ እያ ስዑድያ ገዲፋቶም ነይራ እያ ግን ስስዕናቶም መወዳእታ ስለዘይብሉ ብየመን ጥራይ ዘይኮነ ብሶማሊላንድ እውን ስለዘይኣኽሎም ብካልእ መንገዲ እውን ክመፁ ስለዘለዩ ሎሚ ካብ ሶማሊላንድ እውን ተሰጊጎም ኣለዉ ዋላ እኳ ይወድኡን ኣለዉ ግን ካብ የመን ጠቕላላ ወፂኦም ካብ ሱዳን ቅበፅዎ ኮይኑሎ ጉዳይ ናይ ሱዳን ክውዳእ ይኽእል እዩ ጉዳይ ናይ ኤርትራ ድማ እታ እንኮ ተሪፋትና ኣላ ኢሎም ኣብ ርእሶም ዘላ እያ ዝብለኩም ዝከኣል ማለት ኣይኮነ ኣብ ርእሶም ዘላ ስዑድያ ድማ ፈሊጣት ኣላ ስዑድያን ቱርክን ክልትየን ገይምናተን ስዑድያ ግብፂ ቱርክ ሰለስተ እዮም ኣብዚ ቀረባ እዩ ዝምድና ናቶም ኣመና ሓይሉ እቲ ዕላማ ድማ ሓደ እዩ እቲ ዕላማ ኣብ ሶማልያ ግብፅን ስዑድያን ቱርክን ሰለስተ እዮም እስራኤል ክትኣቱ የብላ ንብል ኣለዉ እስራኤል ኣብዚ ቦታ እዚኣ ክትኣቱ የብላ ካልኣይ ኣብ ኤርትራ ኣብይ ኣሕመድ መጋበርያ ናይ እስራኤል ምዃኑ ፅቡቅ ገይሮም ትፈልጡ መጋበርያ ናይ ኢማራት ምዃኑ ፅቡቅ ገይሮም ትፈልጡ ስለዚ ኣብይ ኣሕመድ ናብ ኤርትራ ስለ ዝፈቱ ይብለኩም ኣለዉ ናብ ኤርትራ ገፁ ተንከስ ዝብል ናይ መንገይ ምዃኑ ፅቡቅ ገይሩ በሪህሎም ኣሎ ስለዚ ንኤርትራ በይናውን ክትምክቶ ትኽእል ዝነበረት ኩናት እዚ በይናውን ጠጠው ኢላ ከተምክኖ ትኽእል ዝነበረት ኩናት እዚ እስራኤል ሎሚ ኮነትን ኢትዮጵያ ትሕግዛ ዘላ ፎሬቨር ምስ ሓገዘታ እያ ስለዚ ንኤርትራ ብእስራኤል ተደግፈ ናይ ኢትዮጵያ ሰራዊት መጀመሪኦም ኣይኮነ ዝርእይዎ ዘሎ
ኣሜሪካ ብዓብዩ ትትግፎ ዝነበረት ንሪዩ ሕብረ ሶቪየት ትሕግዞ ዝነበረት ሓይሊ እውን ርኢዩ ስለዚ ሕጂ እውን እንተኾነ ኤርትራ ነቲ ዘለዎ መኸተ ክትቅፅል እያ ግን ኤርትራ ኣድቫንቴጅስ ኣለዋ እቲ ኩነታት ንዓዓ ብዝምችእ መንገዲ ይመፅእ ስለ ዘሎ እዚ ኣስተውዒልካ ምርኣይ ኣዝዩ ኣገዳሲ ክኸውን እዩ ስለምንታይ እቲ ኩናት ካብ ብመን ዝድረኽ ምዃኑ መን ክኸስበሉ ምዃኑ ንናይ መን ኣጀንዳ ምዃኑ እንተፈሊጥካ ፅቡቅ ገይሩ ዝበርሃልካ ንእሽተይ ንስማዓያ ድሕሪ ክንሓልፋ ኢና does talk about that has the Egyptians and others increasingly concerned. And so if Israel now has influence and a say and a base in the dynamics with Egypt and the dynamics in the Horn, when it comes to Saudi Arabia and the way that Saudi Arabia is thinking about the Red Sea corridor, mind you, by the way, the Red Sea was central and continues to be central to Saudi thinking, not in just the traditional geopolitical ways, but economically, Vision 2030 and the development of ports along sort of the western ብሓፈሻ ቀይሕ ባሕሪ ክሳዕ ክንደይ ኣገዳስነት ክህልዎ ከም ዝኽእል እዮም ዝዛረቡ ዘለዉ ኣብዚ ኣቐድም ኣቢለ ኣካል ኣርቲክል እውን ገሊፀልኩም ዝነበርኩ ክነግረኩም እየ ከተሓዛ ናይ ስዑድያ ምዚ ጉዳይ እዚ The Gulf regions impacting its most powerful alliance. Saudi Crown Prince Mohammed bin Salman has sent a lengthy, unsigned but authenticated letter to the UAE's National Security Advisor. Now Riyadh has shared this letter with the US. According to multiple Western officials, the message reads less like diplomacy and ከም ትሪእዎ ዘለኹም ኣብዚ ሓለፈ ኣብዚ ቀረባ ደገድ ወፀት ምስጢራዊ ደብዳቤ መሐመድ ቢን ሰልማን ናብ ናይ ኢማራት ምክትል ፕሬዚደንት ናይቲ ሃገር ከምኡ ድማ ሓለቓ ናይ ስታፍ ሓለቓ ናይ ሃገራዊ ድሕነት ሓላፊ ዝኾነ እዚ ብቕድሚት ዘሎ ኣብ ታሁን ቤን ዛይድ ዝበሃል ምስለኒ ንዕኡ ሓንቲ ኣገዳሲ ደብዳቤ ካብ ንጉስ ናይ ስዑድያ ተሰዲዳትሉ ነይራ እታ መልእኽቲ ድማ ንጹር እዩ ነይሩ ኣብ ጉዳይ ናይ ሱዳንን ሊብያን እዩ ዝዛረብ ኢማራት ብተደጋጋሚ ሴኪሪቲ ወይ ሃገራዊ ድሕነት ሃገራዊ ረብሓ ናይ ስዑድያ ተፈታትን ከም ዘላ እዚ ድማ ቀይሕ መስመር ምዃኑን እቲ ትገብሮ ዘላ ድማ ደይመ ደይላ ነቲ ናይ ስዑድያ ረብሓታት ብዝተፈላለየ መንገዲ ሳቦታጅ ወይ እውን እንቅፋት ትፈጥረሉ ከም ዘላን ንዑ ድማ ስዑድያ ክትፃወሮ ከም ዘይትኽእል እታ ደብዳቤ ስለምንታይ ናብቲ ንጉስ ናይ ኣቡዳቢ ዘይከደት ናይ ኢማራት ዘይከደት ንዝብል ድማ ብዙሓት ቲዮሪ ይወፁ እዮም ሓደ ሬጂም ቼንጅ እውን ይሕሰብ እዩ ኣብ ኣቡዳቢ ኣብ ኢማራት ዝበሃል ዘረባ ኣሎ ኣይ ዶንት ብሊቭ ኢን ኢት በት ናብቲ ናይ ናሽናል ሴኪሪቲ ኣድቫይዘር ምስ ዳዶም መልእኽቲ ኣለዎ ንባዕሉ ምክንያቱ በቲ ሓደ ይብሉ ነቲ ኩነታት ዝገብሮ ዘሎ ንሱ ስለ ዝኾነ ይብሉ ዝመርሖ ዘሎ ኦፐራቲቭ ናይቲ ኩሉ ንሱ ስለ ዝኾነ ካልኣይ ድማ ኣይ ዶንት ኖ እቲ መሐመድ ብን ዛይድ ስለምንታይ ናብኡ ዘይተገብረታ ደብዳቤ ኣነ ካብ ዘንበብኮ በብዙሕ ግዜ እቲ ንጉስ ናይ ስዑድ ዓረብ ናብ ወዲ ነቲ ስልጣን ዘመሓላልፍዎ ዘሎ ግን ዝኾነ ናይ ፖለቲካዊ ናይ ስልጣን ፓወር ስትራግል ከም ዘሎ ኣብቲ ውሽጢ ይዝረብ እዩ ብዝኾነ ጉዳይ ናይ ሱዳንን ጉዳይ ናይ የመንን ኣትሪሩ ከም ተዛረቦን ኣብ ናይ የመን ድሕሪ ይስጉም ተወሲዱ ኣብ ናይ ሱዳን እውን እንትኾነ እዚ ሕጂ ኣግረሲቭ ዝኾነ ናይ ኢትዮጵያ ምንቅስቃስ ድዩ ናይ ዳዕመ ሰሪዕ መደበር ኣብ ኢትዮጵያ ምኽፋት ድዩ ኩሉ እዚኣቶም ድሕርቲ ደብዳቤ ዝመፀ እዩ ሚኒስትሪ ጉዳያት ወፃኢ ናይ ስዑድያ ናብ ኣዲስ ኣበባ ክኸይድ ከሎ ከምኡ እውን ሚኒስትሪ ጉዳያት ወፃኢ ናይ ኢትዮጵያ ንስዑድያ ክኸይድ ከሎ ድሕርቲ ደብዳቤ እዩ ስለዚ እዚ ሓያል ዲፕሎማሲ ዝግበር ዝነበረ ንኣቢ ነቲ ስርዓት ናይ ብልፅግና ምጥንቃቕ ነይሩ ብግምጣሉ ድማ ኢማራት ብዙሕ ግዜ ናብ ኣዲስ ኣበባ ክትመላለስ ከም ተራየትን ስለዚ ኣብ መንጎ ክልቲኦም ተቐርቂሩ ነይሩ ቱርክ እውን ናብኡ ዝኸደት ተመሳሳሊ መልእኽቲ ነይሩ ግብፂ ናብ ኢማራት ዝኸደት ተመሳሳሊ ጉዳይ ነይሩ ስለዚ ስዑድያ ግብፂ ቱርኪ ሓደ ዓይነት መርገፂ ሒዘን ኣለዋ ኣብ ቀርኒ ኣፍሪቃ ኣብይ ኣሕመድ ኣፍ ደገ ባሕሪ ክረክብ ሓግዘኒ ክብሎ ከሎ ንኤርዶዋን ክሕግዞ ከም ዘይክእል ኣብ ቅድሚኡ ነጊርዎ እዩ ብሰላማዊ መንገዲ ንክትረክብ ክሕግዘካ እዚ ትገብሮ ዘለኻ ንሶማሊላንድ ኣፍልጦ ሂብካ ዲኻ ወሪርካ ዲኻ ግን ዝፍቀድ ኣይኮነን ዝከኣል ኣይኮነን ኢሎም እዮም ስለዚ እዚ ጉዳይ እዚ ዝተሓሓዘ እስራኤል ድማ ነዚ ስረ ትርኢ ዘላ ኣብዚ ቦታ እዚ ጠቕላላ ከውፅኡኑ ከም ዝኽእሉ እዚኣቶም እዞም ሓይልታት እዚኣቶም ንዓይ ከኣልዩኑ ስለ ዝኽእሉ ዝብል ገይም ስለ ዘለዎም እስራኤል ድማ ኣግረሲቭሊ ብብልፅግና ጌራ ክትንቀሳቐስ ክትፍትን እያ ፕሬዚደንት ናይ እስራኤል ኣብ ዝቐረባ መዓልታት ናብ ኣዲስ ኣበባ ክመፅእ ድሕሪ ኤርዶዋን ምስ ምምፅኡ ማለት እዩ ኣገይን ሓያል ዝኾነ ፖለቲካዊ ክርፍስ እዩ ዝካየድ ዘሎ ብልፅግና ድማ ኣብ ኢድ ኣብ ኣፍ ዓበይቲ ሃገራት ይኣትዩ ዘሎ ብኸመይ ክወፃ እዩ ዝገሄርዋኑ ኣብዚ ብዛዕባ እቲ ኩናት ምድላዋት መለስ ኢልና ገለገለ ካብዞም ናይ ነጋዶ ናይ ኩናት እስከ ክንሰምዕ
and strategic intent, which is a burning issue, as you might have seen from different media outlets. Jawar Mohammed, on his Facebook account yesterday, I think it was yesterday, argued that the extraordinary deployment of Ethiopian National Defense Forces to the north at levels not seen since the 1998 to 2000 or 2000 war, that signals Abiy Ahmed has little choice but to initiate conflict. Do you agree with this assessment, Professor, or do you see any other alternative? سنتاي زبل زلو بحفشة حتوناتو قرب scale deployment or more حيال سراويت ناف سمين كيدو خمزة لو يزرب بتي درجة نايتوت هذا سراويت بلتقنا هذا كساقصو زولد ما مس نايتيس عنشو من تنكساكل تجهز نبرا كوينات درجات زمتات أنيوم زبلو زي كوينات كبقسي الكادة تقمت. Yes, I've also seen many reports of a massive mobilization of ENDF Ethiopian troops and also then redeployment to the north. Through various media and reports, we hear that. If it is on the scale of the 1998-2000 war against Eritrea, I cannot tell. That was a full national mobilization across Ethiopia towards an enemy country. This is we are not there yet, neither a war on Eritrea or on Tigray. I think, of course, a new war can always be avoided until the first shot is fired. The theme of war is more wide open, to use that framing. And the road towards war is more wide open, to use that framing. سونتاي زبل زلو بحفشة تي سراويت كم زتنقص ريال لغو أنا ونكاب تفلالي ريبورت سميع لغو مستناي تسعن شو من تنكلت الشح كندو يأكل دا يأكلن كزاربا يكلني جن ناي كوينات من قدسي الرأيو يزبل تي انترفيو ناتو مسمع قداسي كونا قد تسمع كوينات يدليو نتو كوينات يدلي اللو كمسل دلي يمبر قبل لي ارتراز اللو بفلاي قبل لي بريزنت اللو مرداتا أبزا فيديو زي segment كباكمه. But at the same time, we also see other signals and other Ethiopian pundits alluding to a sharper strategy to reclaim Assab than through negotiations. So certainly that is a strategic security threat to the Asmara government regime. Those interests articulated by Ethiopia. And you can turn it around that the only reason Isaias Afwerki is not giving Ethiopia access to Assad is because of his own, I would like to say stupidity, but let's say arrogance, political arrogance. The Eritrean people. سنتاي زبل زلو بحبشة إثيوبيا أفدق بحري نايرترا كم زقبا غيري دزارب بزعو غزي ኢትዮጵያውያን ነታፍተ ባህሪ በዲፕሎማሲያዊ መንገዲ ኢናን ደልዮ በመባል ስትራቴጂክ አምቢጉቲ ብለው ወይ መደናገሪ ታክቲክ ተቆሚዮም ክሽፍነሎም ስለዘለይ በእንግሊሽ ለተዛረብ ዘሎ ይምበር 10 ጊዜ በኃይሊ አፍተ ባህርና ኤርትራ ወዝዶም ዝغሉ ዛረብ ሰሚዕና የመን ሼር ጌርና የመን ኣብ ዓለም ከም ዝፋለጡ ጌርና የመን ኣብ ሓፈሻ ኢትዮጵያ ትገብሮ ዘላ ናይ አፍተ ባህሪ ሕቶናታ ቀቡል ከም ምዃኑ ገይሩ ዝገልጽ of course ኤርትራ ሉላዊት ሃገር ይብል ምክንያቱ ቶም ተቃውምትና ኤርትራ ምስኡ ስለ ዘለው ከይቅየሞ ስለ ዝፈርህ ግን እቲ አጀንዳ ናቱ እንታይ ዝብላ መውዳታ ኤርትራ ወይውን ፕሬዚደንት ኢሳያስ ኣፍደገ ባሕሪ ንኢትዮጵያ ዘይሂቦም ዘሎ ካብ ስቱፒዲቲ ወይውን ካብ ካብ ስድነት ዝተበገሰ ወይውን ካብ ትዕቢት ዝተበገሰ ጥራይ ዝብሉ ይዝብል በር ዓሰብ ጥቕሚ ዘይብሉ ወደብ ንህዝቢ ኤርትራ ጥቕሚ ውድ የብሉ ናብ ዝዋንዝን ኢትዮጵያ ክቦም ምትኻለ ነይሩ ሉላውነቶም ከይሸጡ ክቦም ይኽእሉ ነይሮም መጀመርያ ሓቲቶም ዶ አሚን ዲስ ጋይ ኩሉ ግዜ ይኮም ዝብል ኤርትራ ተሓቲታ ዶ ኦፊሻሊ ሲ አብይ አሕመድ ካብ 2023 ጀሚሩ ኣፍደገ ባሕሪ እንደሊና ኢላ ሚድያ ክጭድር ከሎ ፎርማልን ኤርትራ ሓቲትዋ ዶ ወይ እንታይ ዓይነት ኣፍደገ ባሕሪ ከም ዝደሊ የሳብ ቴሌቪዥን ይዛረብ ኣሎ ሰጥቶ መቀበል ገለብላሉ ንስናት ኮንዲሽን እዩ ኤርትራ እንታይ ትደሊ ከፈልጥ ዶ እዚ ሕጂ ኣበይና ክንርዮ ንኽእል ማለት ኤርትራ ብዛዕባ እዚ ስለዘይ ተዛረበት ክንዛረባ ይንኽእልና ክንብል ንኽእልና ግን ሚኒስትር ጉዳያት ወፃኢ ሃገር ኤርትራ ኣቶ ዑስማን ሳልሕ ኣብዚ ዓመት እዚ ዲ ዋላ ቅድሚ ዓመት ኣብ ዩናይትድ ኔሽንስ ምስ
ጀነራል ሰክረታሪና ዩኤን ጉተረስ ኣብ ዝተራኸበሉ ነጊርዎ እዩ ጉዳይ ናይ ባሕሪ ስምምዕ ክኸውን ድሕሪ ኮይኑ ኣብ መንጎናን ኣብ መንጎ እቲ ዝደልን መፂኡ ክዘራረብ ይኽእል እዩ ባይላተራሊ ሳልሳይ ኣካል ሓምሻይ ኣካል ኣየድልየናን እዩ ኣንሕና ንሱን ክንዘራረብ ንኽእል ኢና ስለዚ ብቐጥታ ምስ ኤርትራ ክዘራረብ ፍቓደኛ ድዩ ብቐጥታ ምስ ኤርትራ ተዘራሪቡ ኤርትራ በቲ ንሱ ዝደልዮ ዘሎ ገይም ዘይኮነ ኤርትራ ብትደልዮ መንገዲ ወይ እውን ንኽልቲኦም ተሰማሚዕካ ካብ ሓደ ነጥቢ ክትበፅሕ ትኽእል ኢኻ ስለዚ እንታይ ይደሊ ኣሎ ንሱ ብተደጋጋሚ ድሌትናቱ ሓይሊ ባሕሪ ክሃንፅ ይደሊ ኣሎ ንሓይሊ ባሕሪ ድማ ኤርትራ ይደልን እያ ሶማልያ እውን ኣይደልን እያ no one wants actually for that matter ዝኾነ ሃገር እውን ኣይደልዮን እዩ ዘሎ ስለዚ ስለምንታይ ነቲ ናይ ኤርትራ ትዊስት ገይሩ ስምዑ ሕጂ ዝብል ዘሎ ዝሕፍር እዩ could benefit hugely to let Ethiopia use ASAP with tariffs and import taxes, which the Eritrean people desperately need. And again, ASAP is hardly of any significant use for the Eritrean people. Yes, there are some Afars in the neighborhood, certainly they will benefit. But it is Massawa, which is the main port for the Eritrean heartland and the Eritrean majority people. ከም ትሪእዎ ዘለኹም ኤግዛክትሊ ነቲ ጉዳይ ናይ ባሕርና ከብዩ ዝደሊ ዘሎ ንኢትዮጵያ ሓላል ወይ እውን ብቁኑዕ መንገዲ ከም ትሰርሕ ገይራ ይዛረብ ዘሎ ስለምንታይ ኢትዮጵያ ንቢዝነስ ፀቢቦም ተሎ ኣብ ጅቡቲ ብናፃ ክትጥቀመሉ ትኽእሉ ንስኻትኩም ተመሓድሮ ወደብ እንኩም ኢሎሞም ከለዉ ኣብዮም ዋይ ዴር ስለምንታይ ንዓሰብ ይደልይዎ ኣለዉ እንድሕሪ ገንዘብ ብገንዘብ ኮይኑ ስለምንታይ ኣብ ጅቡቲ ንዑ ዌልካም ኢልዎም ከሎ ምስ ጅቡቲ ፅቡቅ ዝምድና ከለዎም ዘይደለየ ናብ ኤርትራ ዘይመፅእ ሕጂ እንታይ ንምባል እዩ ኤርትራ ስለ ዘይትደሊ ኣይኮነን እቲ ገይም ዘሎ ኣብዚ እዋን እዚ ብልፅግና ዝደልዮ ካሊእ እዩ በዓል እዚ ድማ ኣብቲ ሚድያ መፅኦም ሽፋን ክብዎ እዮም ዝፍትኑ ዘለዉ ባይ ደ ወይ ኣቶ ሲራክ ባህሊ ብነዚ እንታይ ኢልዎ በጃኻ ቁፀረኒ ንብልፅግና ፕሮፓጋንዳ ክገብረልካ ኢሉ እዩ ተንበርኪኹ ዝልምኖ ዘሎ ግን ቪድዮታት ናቱ ኣጋጣሚ ናብ ብልፅግና ይበፅሕ ስለዘየለ ክሰልጦ ይከኣለን እንተቲ ሓቂ እቶም ንኣቢ ቀደም ዝፈልጥዎን ኢትዮጵያ ቀደም ዝፈልጥዋን እዚ ትመልስናቶም I see weakness and dependency. In my view, Ethiopia's sovereign decision-making power is weaker than at any time since the Derg regime, when the military government was strongly dependent on the patronage of the Soviet Union. The Horn region is more violent and more volatile than at any time since the 1980s, and the influence of foreign powers, particularly but not only the Gulf states, is stronger. This has exacerbated violence of civil wars in both Ethiopia and Sudan and the toll on civilians. ኣብ ዝተወሰነ ግዜ ዝገበረቶ ቪድዮ እዩ ኢትዮጵያ ኣብ ታሪኻ እቲ ዝደኸመት ግዜ ሕጂ ከም ዘላ ናይ ምውሳን ዓቕምናታ ከምኡ ድማ ልኡላውነታ ድማ ካብ ናይ ደርጊ ግዜ ዝሓመቐ ደረጃ በፂሑ ከም ዘሎን ኣብይ ኣሕመድ ነቲ ሃገር ብናቱ ዝመስሎ ከመሓድራን ወይ ክመርሓን ኣይክእልን እዩ ዘሎ እንታይ ዳ ናይ ካልኦት ኣጀንዳታት መን እዩ እቲ ዝያዳ ነቲ ሃገር ዝውራ ንዑ እውን ኣይበርሃሉን ኣሎ ዳትስ ዋይ ድማ በብታራ ክመፅዎ ዝውዕሉ ዘለዉ ተሓደ ነቲ ይደሊ ተሓደ ገለ ይደሊ ተሓደ ገለ ይደሊ ተሓደ ገለ ይደሊ ብተኣምር ድማ እቲ ሃገር ትንቀሳቐስ እቲ ሃገር እምበር ከምዚ ናይ ኢትዮጵያ ዓይነት ናይ ሴኪሪቲ ናይ ካልእ ፀገማት ዘለዎ ሃገር ከቢድ እዩ ንክንቀሳቐስ ንክነብር ግን ከም ትሪእዎ ዘለኹም ኣብ ኢትዮጵያ ኣዲስ ኣበባ ክሳብ ዘላ ኣዲስ ኣበባ ትበሃል ክሳብ ዘይወደቐት መንግስቲ ከም ኖርማል እዩ ዝቕፅል ትኻልእ ኣምሓራ ይቃፀል ኦሮሚያ ይቃፀል ቤንሻንጉል ይቃፀል ጋምቤላ ይቃፀል ትግራይ ይቃፀል ዋላ ይጥፋእ ኣዲስ ኣበባ ክሳብ ዘይተተንከፈት ሃገር ይቕፅል እዩ እቲ ማይንድ ሰት እዚ ኢና ንሪኦ ዘለና ኩነታት ማለት እዩ ብከምዚ ድማ እቲ ፖለቲካ ናይ ቀረን ኣፍሪካ ዝኽተል ግን ብተደጋጋሚ ከም ዝብልዎ ዘሎ ብልፅግና ኣብ ደገ ባሕሪ ዝብል ኣጀንዳ ብምምፃእ ነቲ ዞባ ቀንዲ ሕምስምስ ኢሉ ዘሎ ንሱ ምዃኑ እዮም ዝነግሩ ዘለዉ again እቲ ዘለና ጉርብትና ከመይ ዝበለ ጉርብትና ከም ዘለና እንተተገንዚብና ጥራይቲ ኩነታት ክበርሃልና እውን ዝኽእል እዚኣ ጥራይና ክንገንዘባ ዘለና ኣብዚ እዋን እዚ ኮይንና ክንሪኦ ከለና ሓንትን ዝብልዋ እዚኣ እያ በዚኣ ጥራይ ክንርድኦ ኣለና ምክንያቱ እቲ ዘለና ናትና ጎረቤት ናይ ብሓቂ ዘሕዝን ጎረቤት እዩ ናይ ብሓቂ ናይ ዝለዓለ ደረጃ መጋባርያነት ትበፅሕ ጎረቤት እዩ أهلا وسهلا. اليوم أبي العمليات الخاصة في الجيش الأثيوبي الكوماندوز يعني السد الأثيوبي على مياه نهر النيل. أبي أحمد اختار المكان فيكم النهاردة أو بنحاول نشرحه. أهم رسالة النهاردة في تقديري أنه بيقول أنه القوات الخاصة في الجيش الأثيوبي جاهزة لأي عمليات
في أي وقت وفي أي تضاريس. እንታይ እዮም ዝብሉ ዘለዉ ግብፂ ነዚ ጉዳይ እዚ ብቐረባ ይከታተልዎ ከም ዘለዉ ነዚ ናይ ብልፅግና ኣካይዳ ዝገብሮ ዘሎ ኣብ ኒል ነቲ ናይ ኒል ፀጥታ ንምሕላው ብኩሉ ድልው ዓቕሚ ኣለኒ ዝብለና ዘሎ ስለዚ ካብ ሕጂ መንግስቲ ግብፂ ኦፍኮርስ ንኩሉ ነገር ኣብ ጣውላ ከቐምጦ ምዃኑ ከም ዝነገረን ናይ ኣሜሪካ ፕሬዚደንት ነቲ ጉዳይ ክሽምግሎ ሓሲቡ ስለ ዘሎን ኣብይ ኣሕመድ ግን ብሓይሊ ነቲ ባሕሪ ፀጥታ ናይቲ ባሕሪ ንምውሓስ ዝመስል ንግብፂ ድማ ዝተናኽፍ ነገራት እዩ ዝገብር ዘሎ እዮም ዝብሉ ዘለዉ ስለዚ ግብፃውያን ንዓቢ ኣይደቀሱሉን ኣለዉ ጥራይ እንታይ እዩ ካብኦም ዝሕይል ኢማራት ዝበሃል ኣብኡ ስለ ዘሎ ንዓታቶም እውን ድሌታቶም ኣበርቲዖም ንኸይሰርሑሉ ብጎረሮኦም ዝሓዞም ኢማራት ዝበሃል ከምኡ ድማ ደፈራርሆም እስራኤል ዝበሃል ሓይሊ ስለ ዘሎ እዮም ድሕርሕር ዝብሉ ዘለዉ እምበር ካብ ኢትዮጵያ ብዙሕ ካብ ብልፅግና ብዙሕ ስክፍታታትን ፍርህን ኣለዎ at the end of the day ግን ኩነታት ኩሉ እናተቀያየረ ይመፅእ ስለ ዘሎ ብልፅግና ዝኸሎ ዘሎ መንገዲ ድማ ሓደ መዓልቲ ብብዙሕ መንገዲ ተፈንጂሩ ክመፆ ዝኽእል እዩ እዚ እቲ ናይ ባሕሪ ሸው ዝገብሮ ዝነበረ እዩ መቸም ብልፅግና ናይ ሸው መንግስቲ እንድዩ እቲ ሸው ናቱ ድማ ክንሪኦ ኢና ከምዚኣ እናገበርካ ሃገር ከተጥዕኒ ኢኻ ዝግበር ዘሎ بزخنه دحين حجي نحن بتنا كينات بروباغندا كناتو نخلينا نغسل ابتون بانداتات ወደ ዳግም ጦርነት ወደ ዳግም እልቂት ላይ ዋዜማ ላይ ነው ያለው ከትላንት ስተቱ የማይማረው ህወሓት የጥፋት ኃይል ፖለቲካዊ ትርፍ እስካመጣለት ድረስ የትግራይ የነበረውን የወጣት እልቂት ሳይበቃ እናቶች የሀዘን ማቃቸውን ሳያወልቁ እንደገና ወደ ዳግም ጦርነት ወደ ዳግም እልቂት ላይ ዋዜማ ላይ ነው ያለው ወይም ደግሞ 11ኛው ሰዓት የምንለው ላይ ያለ ነው ያው የጦርነት በሮችን እየተንኳኩ ነው አሁን ሕጂ ከም ትሪእዋ ዘለኹም በዓል እዚኣ ኩሎም መፂኦም ክሪያ መሓመድ እትበሃል እዚኣ ዳርጋ ኣብ ዋዜማ ናይ ኩናት ኢና ዘለና ወይ እውን ኣብ 11 ሰዓት ኢና ዘለና እቲ ኩናት ንክጅምር እዮም ዝብሉ ዘለዉ እታ ዘረባ ምላእ ኣቢላ ግን መን እዩ ክጅምሮ እቲ ኩናት እኳ መልሲ ኣለዎ መን ድዩ ኣሽሓት ሰራዊቱ ንሰሜን ዝቕልቀል ዘሎ من جنة كوينات زدفافو زلو كبر حم زهرم زلو أبو ده اللي خنت مجابة نتقدرش كفيل لكم زلو سلا يكونن بزخنة نكويناتن ورا كويناتن كم تري وزلهم أب تجراي بفلايتهم بالنسبة لنا سفيرهم زلو عند اللسان نايت كوينات كوينهم زلو سميهم تم زلو بيجا يزو كسكاسين دجمرنا نقدر يهيب دايرمو شعبيان ሌላ ቦታ ወጥቶ ትግራይ ወይ ኢትዮጵያ ላይ ማሰማራቱ የውጊያ የማድረጉ ጉዳይ ስላልተቀበለ ፌደራል መንግስት ድንበሩ እና ሀገሩን ለማስከበር እንቅስቃሴ እንደጀመረ ነው። በትግራይ ታሪክ ውስጥ ምናልባት እጅግ በጣም አስከፊና ተጋሩ ትግራይ ውስጥ ለመኖር ከም ትሪእዎ ዘለዎም በሙላኦም እቶም ካብ ህወሓት ሃዲሞም ዝመፁ በብሓደ ፅቡቅ ገይሮም ነቲ ኩነታት ናይ ብልፅግና كداخلوا لنا نرزلنا it's a very very interesting time حنت زربا تسمع زلا من البات سمعكم ماونت خونيكم often reveal their deepest priorities not only through battlefield operations بلتقنا سي بزناي امارات ذهبوا مخاين غيروسي ني سمرحتنا هوحات سحيبو كوص يحسبالو ويلمو قدامي كم تريو زلون بهليكوبتر كم تناي فنزويلا مادورو تي ናይ ኣሜሪካ ስፔሻል ፎርስስ ታይም ዝብሎም ደልታ ፎርስስ ዝበሃሉ ዝገበርዎ ከምኡ ክገብር ይሓስብ ከም ዘሎ እዩ ዝንገር እንታይ ማለት እዩ እዚ ከምቲ ፃድቃን ዝበሎ እቲ ኦፕሬሽን ኣብ ሓፂር ግዜ ክውዳእዩ ክብሉ ከለዉ እቲ ፕላን ናቶም ነዚ ዝመስል እዩ ከም ትሪእዎ ዘለኹም ኣብ ፋንታዚ ዝነብሩ እዮም እቲ ኩነታት ብከምዚ ብቅፅበት መፂኦም ነቶም መራሕቲ ናይ ህወሓት ከካብ ዘለዎ ቦታ ከውፅዎ ምዃኖም እዩ እቲ ዘገርም ክግበር ወይ ክፍተን ኣይክእልን ክንብል ኣይንኽእል ኢና كومو خدجبر مخانكا بأفكار مزرعة رايدة كونس بفيديو درجة كتوص أو مخالون it's just another level نايتي propaganda نايتو كينات بزخونة نتاي كخوني نزغلصل نتاي كقاتمي إنه جزيانو قد فقينو مع عتبنا وراتات ناي كينات يزجبر زولا بلتقنا مع عت تهديد ناي كينات نسمع زلنا أغلى يركم تبايت رايو تقوام يمن جنباو elite force يمن جنباو በቀጠናችን በከባቢያችን ውጊያ በቀጠናችን በከባቢያችን ሽብር እንዳይፈጠር ነው። ሲፈጠርም
ባጠረ ጊዜ ለመቋጨት ነው። የገነባነው ኃይል ከኢትዮጵያ ውጪ ባሉ ዓለም አቀፍ ስምሪቶች ስመጥር ተግባራት ሲፈጽም እንደኖረው ሁሉ በዚህም ዘመን ያንን ታሪክ የሚደግም የቀይ ቦኔት ክብር ከም ንሪኦ ዘለና እንታይ ዝብል ዘሎ እሱ ነዚ ሰራዊት እዚ ወላ ንክሸጦ ድሉ ስለ ዝኾነ ቀሊል ሰብ ኣይኮነን። እዚ ሰብ ዝትሪእዎ ዘለኹም ሃገር ምልእቲ ሸይጥዋይ ዝበሃል ከም ትሪእዎ ዘለኹም ነዚ ሰራዊት እዚ ነዚ ኮማንዶ ገለዘ ሓረካት ዝገብር ዘሎ ዘርእዮ ዘሎ ድማ ማንም ሰራዊት ዝደሊ ናይ ክራይ እንተሎ ከም በዓል ኢማራት ዝኣመሰለ ንሕና ዝኣክል ስልጠና ሰራዊት ኣዳሊና ልኩም ኣለና እዮም ዝብሉ ዘለዉ። ስለዚ ኣጋይን ስ ናይ ብሓቂ ዘገርም እዩ። ኣብዚ ሓንቲ ኣገዳሲት ምስጢራዊት ክንብላይ ንኽእል ግን ኣገዳሲት ሓበሬታ ስሙ ድንበሮች ላይ አንድ ምዕራባዊ ዲፕሎማት ጉብኝት ማድረጋቸውም ታውቋል። የብልጽግናው አገዛዝ ጦረኛ ፖሊሲውን ለመተግበር ሰራዊት እያንቀሳቀሰ ነው በሚባልበት በዚህ ወቅት ከዚህ አውዳሚ ተግባሩ እንዲታቀብ በዲፕሎማቶች ሲጠየቅ አርፋችሁ ተቀመጡ በማለት መመለሱን ዘ ኢኮኖሚስት ከሳምንታት በፊት መዘገቡ ይታወሳል። አብይ አህመድም ይህንን ድርጊት ምክንያታዊ ለማድረግ የሻዕቢያ ሰራዊት በትግራይ ክልል ገብቷል የሚል ሰበብን እንደፈጠሩ የሚናገሩት ምንጮች አምናና ታቻምናም በአልጀርስ የተፈቀደለት መሬት ነው የያዘው ሲሉ ነበር። አሁን አዲስ ወታደራዊ ስምሪትና ንቅናቄ አለ ወይ ተብለው ሲጠየቁም በአዎንታ መልሰዋል ይላሉ። ይህንን ለማጣራት ደግሞ እንግሊዝ፣ ጀርመን፣ አሜሪካና ፈረንሳይ ኮሎኔል ዣን ኒኮል ኦፍሬ የተባሉትን ወታደራዊ አታሼ ወደ ትግራይ የላኩ ሲሆን አታሼውም ከመቀለ ጀምረው በአዲግራት አድዋና ሽረ ቀናትን የፈጀ ቅኝት ብሓፈሻ እንታይ እዮም ዝብሉ ዘለው ሓደ ልኡኽ ናይዞም ምዕራባውያን ሃገራት ኣቢ ሰራዊት ናይ ኤርትራ ኣችሎ ንዝብል ዘሎ ንኽፈልጥ ኢሉ ሓደ ፍሉይ ልኡኽ ሰዲዶም ነቲ ዶባት ንክርዮ ዝኾነ ነገር ድማ ኣይረኸበን እዮም ዝብሉ ዘለዉ። ስለዚ እንታይ ማለት እዩ ሰራዊት ናይ ኤርትራ ኣችሎ ዝበሃል ዘሎ ወላ ሓንቲ ከምዘየለ ነቲ ኩነታት ድማ ብኣካል ኣረጋጊፆም ከም ዘለዉ ይዝርአ። ግን ኤርትራ ሰራዊት ከምዘይብላ ስለዘይፈልጡ ይኮኑ እንቶም ዝገብሩ ዘለዉ እቲ ዓለም ነቲ ብልፅግና ብስቕታ እስራኤል ትደልዮ ነገር ተኮይኑ እቲ ሚድያ ሓደ ሕማቕ እናጋጠመ ናይ እስራኤል ባህጊ እንተለዎ ከምዚ ናይ ሱዳን ህልቂት ተኮይኑ ምዕራባዊ ሚድያ ስቕ እዩ ዝብል። ስለዚ ብልፅግና ዝገብሮ ዘሎ ኣካይዳ እስራኤል ትደልዮ ስለዝኾነ እቲ ሚድያ ኣብ ከሎ ሽፈነ ይቦን እዩ። ብግምጣሉ ኣንፃር ረብሓ እስራኤል ተኮይኑ ብማይክሮፎናት ናቶም ዕብዮም ብጣዕሚ እዮም ጫጭ ዝብልሉ። ስለዚ ከም ንሪኦ ዘለና ካብ ኩሉ እቲ ዝረአ ዘሎ ኩነታት ብልፅግና ናይ ኩናት ናይ ደም ባህግናቱ ሰማይ ደይቦ ከም ዘሎ እዩ ዝንገር ዘሎ። ምናልባት እቲ ብዙሕ ካለዎ ከምኡ ዘግብሮ ካብ ዜሮ ተበጊሱ ይኮነን። ጋሪው የትይዩ ዶላር ምንዛሬ ልዩነት የዶላር የትይዩ ምንዛሬ ልዩነት እየሰፋ መጥቷል። አዲስ ይፋ በሆነ መረጃም በህጋዊ መንገድ ፍቃድ አውጥተው በሚዘረዝሩ ቢሮዎችና ባንኮች ሳይቀር ልዩነቱ ሰፊ መሆኑ ተመልክቷል። በአዲስ አበባ ውስጥ በህጋዊ መንገድ ቢሮ ከፍተው በሚሰሩ የውጭ ምንዛሬ ቢሮዎች እስከ ትላንት አርብ የካቲት 13 ቀን 2018 ዓ.ም የአንድ የአሜሪካ ዶላር ዋጋ በብር ከ178 እስከ 180 እየተሸጠ ነው። የአንድ ዩሮ የብር ምንዛሬ ዋጋ ደግሞ ከ204 እስከ 205 ብር ነው። ህጋዊ ፍቃድ የሌላቸው የትይዩ ገበያ የውጭ ምንዛሬ ደግሞ ከዚህም ከፍ ይላል። አሁን የተለያዩ የኢትዮጵያ ንግድ ባንኮች የውጭ ምንዛሬውን የሚሰሩበት የምንዛሬ ተመናቸው ከዚህ በእጅጉ ዝቅ ያለ ነው። እንታይም ዝብሉ ዘለዉ ከም ትሪእዎ ዘለኹም ኢንፍሌሽን ወይ ዝቕባበ ነዚ ሃገር እዚኣ ሓደ ካብቲ ንዓቢ ቀንዲ ተዋጋኢ ሰራዊት ኮይኑ ዝዋግኦ ዘሎ ዝቕባበ ወይ እውን ምንሃር ዋጋታት ናይ ነገራት እዩ። እዚ ኸ እንታይ እዩ ብርግፅ ኣብ ኩናት ዘላ ሃገር ናብ ኩናት ካትኣቱ ዘላ ዓብ ኩናት ንክትገብር ትንቀሳቀስ ዘላ ቆጠባ ብከሎ እዩ ኢንፍሌሽን ንላዕሊ ገፂ ዝኸይድ መናብሮ እናተበላሸወ ዝኸይድ ዶላር ኣይርከብን እዩ። ምክንያቱ ኩሉ ገንዘብ ዘለዎ ነቲ ናይ ኢትዮጵያ ባጤራ ክሸጦ እዩ ዝመርፅ። ምክንያቱ ኩናት ክገብር እንተሎ ካበይ ምፅኡ ክኸፍሎ ነቲ ኩናት መንግስቲ። ስለዚ ብር ክሓትም እዩ ወይ ካልእ ነገር ክገብር ስለዝኽእል ናይ ወፃኢ ሸርፊ ኢኻ ትደሊ። ዳትስ ዋይ ድማ ኢትዮጵያ ብር ናቶም መሊሱ ካብቲ ዘለዎ ኣፀቢቑ ከንቆልቆል ከም ዝኽእል ግምት ኣሎ። ምክንያቱ ኣብቲ ቅድሚት ናይ ብሉምበርግ ነጊረኩም ነይረ ነዚ ኩናት እዚ ክፃወር ዝኽእል ቁጠባ የብሉን ኢትዮጵያ። ነዚ ኩናት እዚ ምዃ መጠነ ሰፊሕ ኩናት ክገብር ዝሓስብ ዘሎ እንድሕር ኮይኑ ገጅፍ ወታደራዊ ምንቅስቃስ ገይሩ ዘሎ እንተኮይኑ ስለዚ ነዚ ክፃወሮ ስለዘይክእል እቲ ቁጠባ እንታይ ክኸውን እዩ መሊሱ እናከፍአ ክኸይድ እዩ እናተበላሸወ ክኸይድ እዩ። ንኣቢ ድማ በቲ ምርጫ ዝበሃል ኣሎ በቲ ናይ ቁጠባ ፀገማት ኣለዎ። እቲ ፀገም ናቱ ኣዝዩ ከቢድ ምዃኑ እዩ ዝንገር ዘሎ። ሓደ ካብቲ ናይቲ ዝዓበየ ፍርሂ ናይ ብልፅግና እዚ ናይ ቁጠባ ጉዳይ እዩ። ምክንያቱ ንተራ ህዝቢ ንነፍሲ ወከፍቲ ሰብ ዝትንክፍ ኣርእሲ ስለዝኾነ ካብዚ ንክትሃድም ኣዝዩ ከቢድ እዩ ዝኸውን። ኣት ዘ ኤንድ ኦፍ ዘ ዴይ ግን ንብልፅግና
ከምዛ ዝበልኩም እያ ክሳብ 4 ኪሎ ሒዙ ብእዝኒ ወጢጡ ዘውፅኦ ኩሉ እቲ ፀገማት ከም ዘለዎ ተፃዊርካ ያኪድ ኣጆኻ ዝብልዎ ሓይልታት ስለ ዘለዎ ክቕፅል እዩ ናብቲ ናይ ኩናት ዳይናሚክስ ንእቶ ምስኡ ነይራ ኢራን ምስኡ ነይራ እስራኤል ምስኡ ነይራ ናይ ኣውሮፓ ዓርታት ምስኡ ነይረን ብቐጥታን ተዘዋወርን ምስ ትግራይ ደው ዝበለ ሓይሊ ዳርጋ ይነበረን ምባል ይከኣል እዩ ሽዑ ዝነበረ ውግእ ትግራይ ቨርሰስ ዓለም እዩ ነይሩ ምባል ይከኣል ንዚ ሓይሊ እዚ እዩ ፈንቂሉ ናይ ትመል ናይ TDF ሓይሊ ማለት እዩ ስለዚ ሕዚ እዚ ኮምፕሊትሊ ተቐይሩ እዩ ብልፅግና ኣብ ኢትዮጵያ ተነፂሉ ኩሎም ህዝብታት ኢትዮጵያ አንፃሩ ይቃለሱ ኣለዉ ብዘይካ ቶም ናይ ኣብይ ተጋሩ ቶም ናይ ኣብይ ተጋሩ ቶም መጀመርያ ዝነበሩ አንፃር ኣብይ ዝቃለሱ ዘለዉ ቶም ህዚ ሓደሽቲ ናይ ኣብይ ተጋሩ እዮም ኣብ ጎኒ ብልፅግና ኣብ ጎኒ 4 ኪሎ ኮይኖም ዓርሶም ዘዋርዱ ዘለዉ ብዘይካ ንሶም ብዘይካ ቶም ናይ ሕዚ ሓደሽቲ ባንዳታት ኣብ ኢትዮጵያ ደጋፊ ዘለዎ ስርዓት ይኮነን ይመኽርዎም ኣለዉ ከምዚ ዝበለ ጉድ ስለዘየለ ይመኽርዎም ኣለዉ ቶም ካልኦት ብሄራት ናይ ኣምሓራ ልሂቃን ይመኽርዎም ኣለዉ ቶም ተጋሩ ጃዋር መሓመድ ሰሚዕኩም ኢኹም ኣስተውዕሉ ይብሎም ኣሎ ብዙሓት ናይ ኦሮሞ ልሂቃን ይመኽርዎም ኣለዉ ክሰምዑ ይከኣሉ ከምዚኦም ዝበለ ባንዳ ትግራይ ይፈልጥን ብዘይካ እዚኦም ኩሉ ህዝቢ ኢትዮጵያ አንፃር እዩ ቀርኒ ኣፍሪካ ብምልእታ ብዘይካ ናይ ኢምረትስ መንግስቲ ኣብ ኩሉ መዳይ ዝውቃዕን ዝኽስርን ዘሎ ናይ ኢምረትስ መንግስቲ ብርሕቐት እውን ብዘይካ ናይ እስራኤል ድጋፍ ዝኾነ ድጋፍ ዘይብሉ መንግስቲ ተነፀለ መንግስቲ እዩ ካብ ናይ ዲፕሎማሲ ዓለም ማለት እዩ ዘን ኣብ ዓለም ቀለስቲ ዝበሃል ዓርታት ከዓ ምስኡ ዝነበረን ርክብ ኮምፕሊትሊ ቀይረን እዩ ከምቲ ትማሊ ናብ 4 ኪሎ ክትመፁ ኣይንፈቕደልኩምን ገለመለ ዘለዎ ዝነበሩ የለን ነብርያ ነበረ ኮይኑ እዩ ሕዚ ዘሎ ዓለማዊ ኩነታት ኣሜሪካ ትውሕቶ ዓለም የለን ኣውሮፓ ዝውሕቶ ዓለም የለን ኣብ ናይ ባዕሎም ናይ ውሽጣዊ ውራይ ተረግሪጎም እዮም ዘለዉ ዝጀመርዎ ውግእ ናይ ዩክሬን ክውድእዎ ይከኣሉ ሕዚ እውን ኣብ ኢራን ሓድሽ ውግእ ከበጋግሱ ይምክሩ ኣለዉ ንሱ እውን ናብ ካሊእ ጭንቀት የእትይዎም ዘሎ ምክንያቱ ዘሊልካ ናብ ውግእ እዩ ብፅባሒቱ መን ስፖር ፓወር ከም ዝኾነ ይፍለጥ ኣብ ካሊእ ካልኩሌሽን እዮም ዘለዉ ኣብ ከባቢና ዘሎ ጉዳይ ዳርጋ ንኢምረትስ ንስዑድያን ንቱርኪ ንእስራኤል እየን ዝውስና ዘለዋ ምባል ይከኣል እዩ ሚድል ፓወር ዝበሃላ ዘን ሚድል ፓወር ዝበሃላ ኣብ ቀርኒ ኣፍሪካ ዘሎ ጉዳይ ዝውስና ዘለዋ ከዓ መብዛሕትአን ኣብ ጎንና እምበር ኣብ ጎኒ ኣብይ ኣይኮነን ብቐጥታን ተዘዋወረን ግብፂ ኣንፃር ብልፅግና ኮይና ኣላ ሳውዲ ኣንፃር ብልፅግና ኮይና ኣላ ናይ ቱርክ መንግስቲ ተጠንቂቕዎ ኮይዱ ኣሎ ሕዚ ናይ እስራኤል ፕረዚደንት ኣየኳ ንክብል ክመፅእ ምዃኑ ኣይትፍራሕ ብርሕቐት ክንሓግዘካ ኢና ክብሎ ክመፅእ ምዃኑ ፈሊጥና ኣለና ሱዳን ኣንፃር ብልፅግና እዩ ምክንያቱ ናይ ሱዳን ጉዳይ ኢዱ ዘእተወ መንግስቲ እዩ ሶማልያ ብተመሳሳሊ ጅቡቲ እውን ከምኡ ዝኾነ መሓዛ ዘይብሉ ዝተነፀለ ኣይዞሌትድ ስቴት ዝኾነ መንግስቲ እዩ ስለዚ ኣትይዎ ዘሎ ናይ ዲፕሎማሲ ውድቀት ዝለዓለ እዩ ስለዚ ከም ባይቶና ንሕና ንብሎ እንታይ እዩ ዘብቅዕ ዘሎ ስርዓት እዩ ኣብ ብልፅግና ዝተዛብዐ ረኣያ ሒዝና ዓድና ንሪምና ንገዲፍና ናብ ካሊእ ክንከደ ንኽእልን እቲ ሓደ ነስምረሉ ንደሎ ማለት እዩ ካሊእ ጉዳይ ባንዳታት ዝምልከት ናይ ብሓቂ ፅብቕቲ ዝኾነ ዘረባ እያ ብዛዕባ ጉዳይ ባንዳታት እስከ ንእሽተ ንስማዕ ብሎ ያመኑትም በጎናችን ነው ያሉት ዘመናዊ ትጥቅም ታጥቀናል ስለዚህ በፊቱ በተለየ መንገድ ተዋግተን እናሸንፋለን ብሎ አሁን ህዝባቸው እያሰማ ነው አሁን ይሄንን ሲሰማ ወጣቱ ባለፈውም እንደዚህ የዚህ አይነት ፕሮፓጋንዳ ነው የሰራ ነው አሁንም ተመሳሳይ ፕሮፓጋንዳ ነው ያለው ስለዚህ ያለፈው ውጤቱ ምን እንደሆነ መንዩ ዝበለፀ ኣፅዋር ሒዝና ኣለና ዝበለፀ ቴክኖሎጂ ዝበለፀ ሰራዊት ሃኒፅና ኣለና ነዚ ኩናት ድማ ብካልእ ክንቅይሮ ኢና ዝብል ዘሎ መን እዩ እቲ ዘረባ ናይ ብልፅግና እኳ ይጥቀም ዘላ ንመን ከትበላ ነቶም ናይ ህወሓት መራሕትን ነቲ TDF-ን ስለዚ ክሳዕ ክንደይ እቶም ባንዳታት ናይ እዚኣቶም ናይ ብሓቂ መዋረድቲ ምዃኖም እዮም ዝነግሩ ዘለዉ ምሕዝነትን ሕብረትን ሰሜናውያን እናበልና ኢና ፀኒሕና ህዚ ብሽሙ ኢና ክንፅውዖ ሓደ ናይ ትግራይ ቁም ነገር ዓብይ ቁም ነገር ዝገበርዎ ናይ ትግራይ ናይ ወታደራዊ ልሂቃን ሓደ መሰረታዊ ሕቶ መሊሶም እዮም ን4 ኪሎ ዘናወፀ ታይቱ ን4 ኪሎ ዘናወፀ ኣብ 4 ኪሎ ዘሎ ፀረ ሰላም ዝኾነ ሓይሊ ኣፅናተ ሓይሊ ከምቱ መንግስቲ ናይ ኤርትራ ሰራዊት ዝገበሮ ንዕዋቅዑና ክብል ከሎ እምብልና ችድ ኢሎሞ ጀጋኑ ኢልና ተሓቢና ችድ ኢሎሞ ከም ድሙ ችድ ኢሎሞ ንዑንፋን ዋቅዑኒ ክብል ከሎ ችድ ኢሎሞ ሽዑውን 4 ኪሎ ሽዑ ተናዊፃ እያ ፖለቲካን ዝርድእ ዝብል ዘሎ እዚ ኣብ ካልኩሌሽኖም ኣይነበረን ሰሜን ንሕድሕዶም ድሙነን ጨዋን ጌርናዮምና ዓይንን ሓመድን ኮይኖም እዮም እዩ ነይሩ እዚ ናይ ትግራይ ፖለቲካል ሳቪ እዩ ናይ ፖለቲካ ውሕልና እዩ ኣብቲ ክድነቑ ዝግባኦም ክድነቑ ኣለዎም እዞም ጀጋኑ እዚኣቶም እዚ እዩ ተገይሩ ማርሽ ተቐይሮ ቀርኒ ኣፍሪካ ዋልታዊ ቅርፀት ሒዙ ሰሜን ንስንሳ ኩሉ ሰሜናውያን
ፖለቲካኦም ብህብረት እዮም ዝፈትሑ ሕዚ ከዓ ዝገደደ ናይ ሰራዊት ኤርትራ ጀኖሳይድ ፈጺሙ ፋኖውን ጀኖሳይድ ፈጺሙ ትግራይ ከዓ ምሳይ ኮይኖም ሕንኦም ክፈልዮም ዝብል ነይሩ እምበኣር ትግራይ ናትካ ተላኣኺት እያ ንኻሊእ ወሎ ንሶም ተሸዊዶም ትማልኾም ገይሮም ኣለዉ ትግራይ ከምኡ ኣይትገብርን ካሊእ ጉዳይ ባናታት ዝምልከት ተጠቒሱ እዩ እንታይ ኢና ንመንግስቲ ሰራዊት ክነቕርብ ንደሊ ጉዳይ ብዝኾነ ክዳና መነ ናይ ብሓቂ ኣብቲ እዋኑ ዓብይ ክብሪ ዝግብኦ ወይ እውን ኣዝዩ ኣገዳሲ ንጹር መርገፂ ዘለዎ ዘረባ ተዛሪብሎ I think ኣብ ትግራይ ከምዚ ዓይነት ንጹርነት ክህሉ እንድሕር ክኢሉ ነዚ ዝመፅኦም ዘሎ ብድሆ ብተባዓት ክሰግርዎ እዮም ፋኖ ኦርጋናይዝድ ከይኮኑ ዝሰግርዎ ዘለው ብድሆ ድማ ክንሰግሮ ይንኽእል ኢና ኢሎም ኣብ ሓንጎሎም ጥራይ ክኸውን ዘይብሉ እምበር ብልፅግና ኣብ ሸው ቴሌቭዥን ጥራይ ክትሪኦ የብልካ ናብ ባይታ ኢኻ ክትሪኦ ዘለካ ካብ ቀፂልና ድማ በዚያ ጌርና ክንውድይና እቲ ናይ ትግራይ ሚድያታት ብዝብሎ ዘሎ ትግራይ የጦር ሜዳ አትሆንም ነው ወደብም ታስመልስ ሰማዩን ማስመልስ ትግራይ መሬት ረግጠህ ግን ትግራይ ላይ ጦርነት እያረክ ሂድና እዛ ኦሮሚያ ክልል ከኦሮሚያ ክልል ሚሳኤል ተወራወር ሂድ እዛ ኦሮሚያ ክልል ትግራይ መሬት ረግጠህ ግን አይደል ትግራይ የጦር ሜዳ ትክክል እዚያ እውን ሓንቲ ጽብቕቲ መርገፂያ ትግራይ ረጊፅካ ዝግበር የለን ትግራይ ናይ ውግእ ሜዳ ይትኸውንያ ዝብል መርገፂ ድማ በቶም ካልኦት ኪትካብ ካልእካ ብኻልእካ ጌርካ ግበሮ ክትገብሮ ትደሊ ንዓና ንትግራይ መደበር ኩናትን እግርግርን ጌርካ ኣይትገብሮን ኢኻ ካልኦት ተጋሩ ይብልዎ ኣለው ናይ መወዳእታ በዚያ ጌረ ክውዳየ ኢልና ንገብሮ ቃልሲ የለን ንሕና ኣብዚ ዘለና ተጋሩ ሪምና ንምሕላው ኢና ንገብሮ ዘለና ቃልሲ ንሳቶም ዘርእይዎ ዘለው ተዋዲድካ ምስራሕ ንዓና ኣብነት ክኸውን ኣለዎ ናይ ጠላት ፕሮፓጋንዳ ምክሻፍ ዝገብርዎ ዘለው ስራሕ ህዝቡ እንደጊመ ምስጋና ይቀርበሎም ይደሊ ማለት እዩ ዝተዋደደ ወረድ ተዋረድ ተልእኮ ዝፈልጥ ስርዓት እዩ ኣብኡ ዘሎ ተውሽጦም ዘሎ ጉዳይ ንዓና ዝምልከት ይኮን ኩሎም ናይ ኤርትራ ተቃወምቲ ኣብ ናይ ኤርትራ ላዕላውነት ዝመፅእ ዘሎ ስግኣት ኩሎም ሓደ ደው ኢሎም ኣለዉ ህዚ ብርጌድ ሓመድ ዝበሃል ምንቅስቃስ ሽሙ ሰሚዕሞ ትፈልጦ ህዚ ካብ ኤርትራውያን ልቢ ምና ንመሃር Thank you. እዚኣ እውን ፅቡቕቲ ትዕዝብቲ እያ ጠኻሙት ፍዩ ስለምንታይ ናይ ኣቢ ቅድሚ ሕጂ ኣነ ኢለ ነይረ ኣቢ ኣሕመድ ናብ ኤርትራ ሓደገኛ ፕላን እኳ እንተለዎ ንህዝቢ ኤርትራ ግን ዝዓበየ ህያብ እዩ ዝቦ ዘሎ ስለምንታይ በታ ቀንዲ ክማጎተላን ዲስካስ ክገብረላን ዘይክእል ልኡላውነቱን በታ ሃገሩን ብናፅነቱን ይመፅኦ ስለ ዘሎ ማንም ኤርትራዊ ብዘይገድስ እንታይ ዓይነት ፖለቲካ ወረዳዳ ኣሎ ኣንፃር ኣቢ ክኸውን እቲ ነዚ እናፈለጠ ምስ ኣቢ ዝኾነ ድማ ንኤርትራ ዝውክላ ሰብ ኣይኮነን ምክንያቱ ኤርትራ ከም ሃገር ክትህልዋካ ዘይትደሊ እንድሕር ኮንካ ወይ ነቲ ሃገር ንህላዊያ ዝመፃ ፈተና ንዓኻ ዘይምልከተካ ብግንጣሉ ነቲ ህላዊያ ከጥፍእ ዝደሊ ዘሎ ምስ ተዓሪድካ ዮርዳን ምስ ኤርትራ ዝሕስብ ምክንያት የብልካን በዚያ ገይሩ ድማ ፅቡቅ ገይሩ ይገርዮ ኣሎ ኤርትራዊ ናይ ብሓቂ ኣብ ሓያል ብድሆ ክኸውን ከሎ ብሓደ ከም ዝመፅእ ድማ ብተግባር ንሪኦ ዘለና ኢና ናብ ሩዋንዳ ገዝና ንስገር እስከ ሌትስ ጎ Handa na bangaba. ትግራይ ጋንታ ኤርትራ ኣብ ሩዋንዳ ከም ትሪእዋ ዘለኹም ደሚቓያ ሕጂ ሎሚ ጀሚሩ ኣሎ ቀዳማይ ገጽ ናይቲ ውድድር ድሮ ተዛዚሙሎ ኤርትራውያን ኣብ ቅድሚት ኣያተውን ኣትሊስት ቀዳማይ ኣያተውን ነዛ ቪድዮ እናገበርኩ ስለ ዝገበሩ ነታ ናይ መወዳእታ ቮላታሪ እያ ነይረ ነታ ስፕሪንት ዝገበርዋ ኤርትራውያን ኣይነበሩን ግን ድሓን ቱር ስለ ዝኾነ ኣይ ቲንክ መጀመርያ ኤርትራውያን ክንዛረብ ከለና ብዚያ ክንጥንቀቕ ኣለና ሃገራዊ ጋንታን ኤርትራውያን ፈላሊኻ ምዝራብ ድሕሪ ሕጂ ኤርትራ ከም ቀደማ ኣይኮነትን ኤርትራ ኣብ ካልእ ደረጃ በፂሓ እያ ብብሽክሌታ ኤርትራ is in another level in another league ሃገራዊት ጋንታ ኤርትራ ኣላ ንስታንቡል ትበሃል ትውክል ኣላ ባይከይ ትበሃል ናይ ጀርመን ክለብ ኣላ ሳልሰይቲ ክለብ እውን ኣላ ሽማ ይፈለጥኳን ኣለኹ ፅኑዕ ኣብቲ ፅሑፍ ክሪአልኩም እየ መነመን እዮም ኣብተን ዘለዉ መርሃዊ ቅዱስ ሄኖክ ናይ ሃገራዊት ጋንታ ኢስታንቡል ዝውክሉ ኤርትራውያን ድማ ናትናኤል ብርሃኔ መዋእል ግርማይ ሓውን ቢንያም ግርማይ ማለት እዩ መበል ሳልሳይ ድዩ መበል ራብዓይ ኣችሎ ናብ ናይ ሎሚ ውድድር ንጋንታ ክልተ ኣለዎ ብታ መትከል እዮብን ዓወት ኣማንን ኣርባዕተ ነታ ሃገራዊት ጋንታ ናይ ነታ ክለብ ንጋንታ ኢስታንቡል ትውክል ማለት እዩ
ንጋንታ ባይከይድ ዝውክሉ ኤርትራውያን ተቀዳደምቲ ዩኤል ሃብታብ ኤቨን የማነ ክልተ ኣለዉ ማለት እዩ ባሰልጣን አክሊሉ ሃይለ ዝምርሑ ሰለስተ ጋንታ ወይ ጋንታ ማይስት I don't know what this club is ዳዊት ተወልደ ብርሃን ከመንጎይቶም ካልእ ጋንታ እውን ኣላ ማለት እዩ ተፅሕፍቲ ኣይተረዳትን ብሓፈሻ ኤርትራ ኣብ ካልእ ሊግ ናይ ብሽክሌታ ውድድር እያ ዘላ ስለዚ 4 ዝተፈላለዩ ናይ ኤርትራ ተፃወቲ ብ4 መንገዲ ተወኪሎም እዮም መፅኦም ዘለዉ መፍኮርስ ቀዳምነት ነታ ሃገራዊት ጋንታ ኤርትራ ኢና ንድግፍ ግን እቶም ካልኦትን ኣሕዋትናን ደምናን እዮም ክዕወቱልና ንደልዮም ኢና ስለዚ ኤርትራ ናይ ብሓቂ ኣብ ውድድር ናይ ብሽክሌታ dominant force ነዚ ኩሉ ፀብለልትነት ናይ ኤርትራ መን ትረብሓለላ ሃገረ ሩዋንዳ boy they are gaining so much attention ይዝረክብ ዘሎ ትውድድር ክትሪኦ ከለካ ናይ ብሓቂ ነዚ ናይ ኤርትራ ብሉፅነት ናይ ብሽክሌታ ሓይሊ ንኣፍሪካ ሞር ቆላሕታ ከም ትረክብ ይገብርዋ ኣለዉ ነቲ ቆላሕታ ድማ ኤርትራ ዘይኮነት ሩዋንዳ እያ ትረክቦ ዘላ ስለምንታይ ተተቅርፂ ስለ ዘለዋ ነቲ ኩነታት እቲ ድማ ንከምዚ ዓይነት ኤሊት ስፖርትስ ስለምንታይ ሩዋንዳ ኣብዚ ብሽክሌታ ፎከስ ገይራ ኣላ እንድሕር ኢልና ስለምንታይ እተን ክለባት መዓት ነገራት ሒዘን እየን ድመፃ ቱሪስት ይመፁ ክለባት ድማ ስታፍ ናተን ንብረት ናተን መዓት ሎጂስቲክስ እዩ ዘለዎ ውድድር እዚ ስለዚ እዚ ውድድር እዚ ረብሓ ዘለዎ ውድድር እዩ ብዙሕ ረብሓ ዘለዎ ስለዝኾነ ከም ትሪእዎ ዘለዎም ሃብታማት ሃገራትን ሃብታማት ክለባትን እዮም ከዓ ዘብልዎም መብዛሕትኡ ግዜ ኣፍኮርስ ከም ኩዕሶ እግሪ ይኮነ ክትብልዎ ትኽእሉ እዮም ግን ናይ ብሽክሌታ ንብዙሕ መዓልታት ዝፀንሕ እዩ ከም ናይ ኩዕሶ እግሪ ዓመት ዝድገም ኮይኑ ነዊሕ ዋናት ነዊሕ መዓልታት ኣብ ዝተፈላለየ ናይቲ ሃገር ድማ ስለዚ ብሽክሌታ እናተኻየደ ከሎ ሃገርካ ኢኻ ተርኢ ቱሪዝም ኢኻ ተርኢ ኩዕሶ እግሪ ኣብ ሓደ ቦታ እዩ ዝግበር ብሽክሌታ ግን እቲ ፅርግያኻ ተርኢ ፅባቐ ናይ ሃገርካ ተርኢ ኩሉ ነገር ይረኣየልካ ስለዚ ሩዋንዳ are really gaining benefiting from this ኣብ ዝረእይዎም ብሓደ ኣብ ዝተፈላለየ መድረኽ እዚኦም ንተፈላለዩ ክለባት ናይ ኤርትራ ወኪሎም ዘለዉ እዮም ኣብዚ ተራኺቦም ክዕልሉ ከለውን ሰላም ክበሃሉ ከለዉ Wow. I'm proud of you guys. It's amazing. I mean, كم ኤርትራው ትኸርዕ በዚ ኣብ ሩዋንዳ ዘይምህላወይ ከማን ኢላ ኣነ ምክንያቱ ክንዚኦም ዓይነት ስፖርተኛታት ኣብ ሓደ ቦታ ኣብቲ ዘለዎ ኮክንደና ከይትበፅሕ ግን it's beautiful ናይ ብሓቂ ዘቕንእ ኤክስፒሪየንስ ንርኢ ኣለና ኤርትራውያን ኮርዒዳታት ከም ዝኾኑ ኢና ንርኢ ዘለና ምናልባት ከምዚ ሓንቲ ካብኡ ውፅእ ዝበለት ከርየክም ኣብዚ እውን ንሃገራዊት ጋንታ ኤርትራ ነታ ጋንታ ኢስታንቡል organization for the invite us after many years I come back I'm so happy to be back here which is my second home for us for the Eritrean riders which is we look for when we are winning or we get some good results to open our eye to enter to the big teams to dreams to our ብሓፈሻ ሩዋንዳ ከም ካልአይቲ ሃገርና ኢና ንገልፃ እዮም ዝብሉ ኩሎም ፅቡቅ እዩ ድማ ንሩዋንዳ ብዓብዩ ኣብ ደገ ከፊታትሎም እያ እቲ ቱር ዲ ሩዋንዳ ውድ ዝሳተፉ ቡ ገይሮም እዮም ናብ ክለባት ክኸዱ ዕድል ዝረኽቡ ዝነበሩ ስለዚ ዓብ ክብሪ ኣለዎም ሃገራዊት ጋንታ ኤርትራ መደባ እንታይ ይመስል Do you think this year you're coming for revenge your throne as the king of Tour de Rwanda? Yeah, I'm really happy to come back here and we are ready to defend but we don't have revenge but we come here to win. Wow. ኣብታ ዝሓለፈት ውድድር ብርግ ዝተቐጥዩ ብዘይ ብሕርርኽ ዘብል መንገዲ እዩ ቀዳማይ ካብ ቀዳማይ ክወፅእ ዝግብኦ ዘይወፅእ ግን ንሓንሱ ንግደፎ ሕጂ ሕነኻ ክትፈድድ ኢኻ መፂኻ ዘለኻ ኢልዎ ሕነ ክንፈዲ መፃናን ኣብዚ መምፃኢ ሕጉስ እየ ሕነ ክንፈዲ መፃናን ግን ንዓወት ኢና መፂና ዘለና ግን ኢልዎ ኣሎ ብጣዕሚ ፅቡቕ ፕላን ኤ ናትና ሄኖክ ኢሎም ኣለዉ ፕላን ቢ ሜቢ መርሃዊ ቅዱስ ኣብ ቀዳመይቲ ኣብቲ ፅቡቕ መፂኦም ነይሮም ግን ኤርትራሲ ኣይተዋሃዱ ነይሮም መስለኒ እምበር ኣብቲ ንነዊሕ መዓልቲ ክብርሑ ውዒሎም ኣብታ ናይ ስፕሪንት ሲ ዝኾነ ከም ኤርትራ ኣየበሉን ኣይረኽቦምን ኣነ ግን ኣብ ካልእ ግዜ ከምፃልኩም ክፍትነ ብዝኾነ በዞም ታለንት ናይ ኤርትራውያን ኮርዒና ኢና መኹርዒና ዝኾኑ ሰባት እዮም we are very proud of you ብዘይ የገድስ of course ንኤርትራ ዝውክሉ ዝያዳ ግን እቶም ኤርትራውያን ኣብ ካልኦት ክለባት ዘለዉ እውን
باخاتكم كرعاتنا كلهم يدلي كل هاتكم دما مورال زهبهم صحف صحفوا لما بتاعتي كابزن العلي كبرك كنركبين غلينا ثانك يو فيري ماتش نابلكو نايلو مارس تابزك قدفه مزياخقت ابزكو دي مزياخقت فكم عندك يحجقنا زتخفلا سلبحرا اخرنا قول قولا ادري لنا نوار لك قربا كل خبكي وتي كم حواتي كم تماياتاتي اي فرام بحري تمريت عدي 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 حياتك وسدت حياتي والحارك سيري ادمكم وسا ما قلت كيس خيمري عندك يحجقنا زتخفلا سلبحرا اخرنا قول قولا ادري لنا نوار لك قربا كل خبكي وتي كم حواتي كم تماياتاتي اي فرام بحري تمريت. We're celebrating